ተሳተፍቲ ኣብ ሕድሪ ጀጋኑና ፓልቶክ ከምኡ እውን ኣብ ሕድሪ ጀጋኑና ፌስቡክ ትርከቡ ኩልኻትኩም፣ ከም መቐጸልታ ብዛዕባ ሓውና ኣያና ጀግና ሓርበኛ ቢተወደድ ኣብርሃ ብዙሓት ኣጋይሽ መን እዩ ቢተወደድ ኣብ ትሕቲ ዝብል ኣርእስቲ ንሰርሓሉ ዘለና ቴማ ክገልጽዎ ጸኒሖም እዮም። ኩሉ ብዛዕባ እዚ ክቡር ሓውና ክግለጽ ጸንሐ። ኣይ ቲንክ እሱ ዝወዓሎ ጥራይ ዘይኮነ እቲ ኣቀራርብኡ ንርእሱ መስተንክር እዩ። ካብዚ ብዙሕ ክንመሃር ከም ንኽእል ዘለና ኸኣ ኣይጠራጠርን። ኣነ ብወገነይ ዝብሎ እንተልዩ ነዚ ፕሮጀክት እዚ ክሰርሕ እዚ ዕድል እዚ ምስ ተዋህበኒ ኣዝየ ንነብሰይ ናይ ብሓቂ መሪቐ። ሕጂ እውን እንተኾነ ምስ ኩሎም ምስዞም ኢንተርቪው ዘግብረሎም ዘለኹ ይኹን ብሕጂ ዝገብሮም ዘለኹ ምስ ኩሎም ናይ ብሓቂ ካብ ኩሎም ይመሃር ኣለኹ፣ ይፈልጥ ኣለኹ። ስለዚ ቅድሚ እቲ ዝኾነ ይኹን ሰብ ምስቶም ኣሕዋት ምስቶም ንዕኡ ዝፈልጡ ተራኺበ፣ ምናልባት ቅድሚ ሓደ ሰሙን ዝነበረኒ ኣፍልጦን ሎሚ ድሕሪ ሓደ ሰሙን ብዛዕባ ቢተወደድ ጥራይ ዘይኮነ ብሓፈሻ ኣብ ዝተፈላለየ መዳያት ናይቲ ጉዕዞኡ ክንፍትሽ ከለና ዝሰንቆ ዘለኹ ፍልጠት ብቐሊሉ ክርእዮ ይክእልኒ። ኣይ ቲንክ ካባይ ሓሊፉ ናባኻትኩም ምስ በጽሐ እውን ከማይን ካባይን ላዕሊ ንስኻትኩም እውን ትጥቀምሉ ምህላውኩም ይኣምን። ቅድሚ ናብቲ ፕሮግራም ምእታውና ከምቲ ኩሉ ግዜ ንገብሮ እስኪ ንሓውና ናይ ሎም መዓልቲ ጋሻና ተጋዳላይ ተስፋ ሚካኤል እዩ ማለት እዩ። ተጋዳላይ ተስፋ ሚካኤል ወይ እውን ወዲ ጥሮታ ብዓቢኡ እቲ ናቱ መንነት ባዕሉ ከላልየና ምስ ገዛእ ርእሱ እኳ ዕድል ክህቦ እንተኾንኩ ግን መጀመርታ ጻውዒትና ዕድሜና ኣኽቢሩ ንህዝበይ እቲ ካባይ ዝደልዮ ዘሎ ከፍልጥ ክነግር ክምስክር ድሉው እየ ኢሉ ምሳና ኣብዚ መድረኽ ተረኺቡ ስለ ዘሎ ኣቐዲምኩም ከምቲ ንኩሎም ኣጋይሽና ንገብሮ ንሓውና ተጋዳላይ ተስፋ ሚካኤል እውን እስኪ ኩልኻትኩም ኣብ ሕድሪ ጀጋኑና ፓልቶክን ኣብ ሕድሪ ጀጋኑና ፌስቡክን ዘለኹም ብዕምባባ እስከ ተቐበሉለይ ኩልኻትኩም። ኦኬ፣ ክቡር እዩ ናይ ብሓቂ። ኩሎም ጀጋኑና እዮም። ኩሎም ተጋደልትና ምእንታና ክብሉ ክሓልፉ ዝኸዱ ዝሓለፉ ዝሰንከሉ ካብቲ ምስንካል ካብ ብሱል ጥረ ወፂኦም ከዓ ነፃነት ሒዞም ምሳና ዝኣተዉ ግን ከዓ ከማናን ልዕሌናን ክብሪ ዝግብኦም ክነሶም ክብሪ ዘይረኸቡ ከማና ዝስደዱ ዘለዉ ኣሕዋትና እዮም። እዚ ስደት እዚ ኩሉ ገለ ተስፋ ከየቆረጾም ሕጂ እውን ነታ ትማል ዝተቃለሱላ ሃገር ሕጂ እውን ክቃለሰላ እየ። ከምቲ ንነፃነታ ንሓርነታ እውን ንምርግጋፅ ሕጂ እውን ኣብ ቃልሲ ኣለኹ ኢሎም ትማል ምስ ከምኦም ምስ መሳትኦም ሎሚ ከዓ ምስ ደቆምን ምስ ደቂ ደቆምን ይቃለሱ ኣለዉ። ከም ኣካል ናቱ ከዓ ሕጂ ሓውና ተጋዳላይ ተስፋ ሚካኤል ወዲ ጥሮታ ነቲ ናይ ሓወይ ውዕሎ ነቶም ንኣሽቱ ኣሕዋተይ ይኹኑ ደቀይ ከዘንቱ እየ ኢሉ መፂኡ ኣሎ። እስከ ወዲ ጥሮታ ነብስኻ እስከ ኣላልየና፣ ኣነ ክገልጸካ ዓቕሙን የብለይን እሞ እስኪ ከምቲ ህዝቢ ክፈልጦ ዘለዎ ጌርካ እስኪ ምስ ነብስኻ ኣላልየና። ናባኻ መድረኽ ወዲ ጥሮታ። እሞ ሰብ ምስ ሰብ ተመክሮ ምስ ተመክሮ ከተገጣጥሙ ምፍታንኩም ብጣዕሚ ጽቡቕ ነገር እዩ እሞ እቲ ምስጋና ይብጻሕኩም። ከምኡ ከዓ ምስ ተኸታተልቲ ወይ ምስ ግዱሳት ወይ ድማ ምስ ንጡፋት ፖለቲከኛታት ይኹኑ ሃገራውያን ንኽተራኽቡና ዝገበርኩሞ ክስታይ ነብሰይ ንኸላሊ ብናተይ እኳ ብዙሕ ትላለ የብላን። እታ ሽመይ ተስፋንኪኤል ኣብርሃ እየ ዝበሃል። እቲ ሳጓ ወዲ ጥሮታ እዩ። ምናልባሽ ሕጂ እቲ ዕድመ ናተይ 60 ተደመሮ በፂሑ ስለ ዘሎ እቶም ንኣሽቱ ወለዶ ኣይፈልጡንን እዮም። እቶም ንዓይ ክፈልጡ ዝኽእሉ እቶም ዓበይቲ እዮም። ኣብ ማእኸል ወፍሪ ነይረ በስመራ ማለት እዩ ድሕሪ ናፅነት። ካብኡ ከዓ ናብ ቤት ፅሕፈት ማሕበር ስንኩላን ተመዲበ ነይረ። ካብ 2000 ዓመተ ምህረት ግን ኣብ ገዛይ ከዓ ተመዲበ። ኣብ ገዛኻ ኮፈል ተባሂለ ማለት እዩ። ደስኪለ እየ ዝብለኩም ዘለኹ በዚ ምዕቡል ቋንቋ ሲ ምድስካል ማለት እዩ። እወ። ስለዚ ሕጂ ኣብ 2001 እቲ ነገር ምስ መፀ ጥቓ ዕምሪ በፂሑ እቲ ኩነታትና ማለት እዩ ምስቲ ዝነበረ ዝካየድ ዝነበረ ምንቅስቃሳት ምእራይ ነይሩ። ምናልባሽ 11 እዮም ተኣሲሮም ይበሃል ነይሩ። 11 እዮም ተኣሲሮም፣ 1000፣ 2000 ድዮም ተኣሲሮም፣ 10,000 ድዮም ተኣሲሮም ዝፈልጥ ሰብ የለን። ሰብ ግን ነቲ 11 ጥራይ ዝፈልጥ፣ ነቶም 11 ሰብ። 15 እዮም ነይሮም እሞ እቶም ሰለስተ ፎርም ጣዕሳ መሊኦም፣ ስለዚ 11 እዮም ዝብሉና ናይቶም ላዕለዎት ሓለፍቲ ማለት እዩ። ብዝኾነ እቲ ዕጫስ ንኩላና ስለ ዝበፅሓና ከምኡ ኢልና ፋሕፋሕ ኢልና። ዳሕራይ ግን ኣብ መወዳእታ ኣብ 2005 ልክዕ ከምዚ እዋን እዚ ኣብ ጀርመን ኣትየ፣ ናይ ሕክምና መስርሕ ስለ ዝነበረና ኣነ። ክወፅእ ከለኹ ከዓ እግረይ ፅቡቅ ገይሮም ማይ ሓፂቦም መታን ደሮና ወዲ ደሮና ከይማላእ በታ ኤርፖርት ገይሮም እዮም ኣፋንዮምኒ። ወረቐተይ ተወዲኡ ስለ ዝነበረ ማለት እዩ። እወ፣ ተረዲእኒ። ብሓቂ ክወፅእ ድየ ኣነ ዋላስ ኣይወፅእን ኣይፈለጥኩን፣ ግን እቲ ነገር ክፍትኖ ስለ ዝነበረኒ ፈቲነዮ። ከምቲ ቅድሚ ሕጂ ንበዓል ኣቦይ ወልደኣብ ገይሩ ዘፋነዎም መንግስቲ ኢትዮጵያ ከምኡ ማለት እዩ። ኣነ ከዓ ከምዚኣ ኢለ ካብ 2005 እዚ እዋን እዚስ ኣብ ዘለኹ ኣብ ጊሰን ዝበሃል ኣብዚ ጀርመን ማለት እዩ። ስለዚ 15 ዓመት ገይሩ ካብ ሃገረይ ካብ ዝወፅእ። ስለዚ ናይ ተስፋንኪኤል ወይ ድማ ናይ ወዲ ጥሮታ ታሪክ እዚኣ እያ። ናይ ብሓቂ። ወል ወዲ ጥሮታ፣ ኣይ ቲንክ እፈልጥ እየ ስንኩል ምዃንካ። ብካልእ መዓልቲ እውን በዚ ኣርእስቲ እዚ መፂና እውን ብዛዕባ ስንክልና ንዘራረብ ንኸውን፣ ንኩላና ዝትንክፍ ጉዳይ እውን ስለ ዝኾነ። ሎም መዓልቲ ኣራኺብና ዘሎ ብፍላይ ንሓውና ቢተወደድ፣ ዳርጋ ቅድሚ ወርሒ ወርሕን ፈረቓን ኣቢሉ ሓፍትና ኤደን ፀጋይ ኣብ ዓሰብ ኣብቲ ናይ መጀመርታ ነፃነት ኣብኡ ብምምሕዳር ደረጃ ተመዲብሉ ኣብ ዝነበረ እዋን ምስኡ ክትራኸብ ዕድል ረኺባ። እቲ ናቱ ተዓፃፃፊ ባህሪ፣ እቲ ናቱ ኣዝዩ ምቕሉልን ኣዝዩ ትሑትን ኣብ ቅድሚቶም ተገልገልቲ ዘርእዮ ጠባይ መሲጥዋ ከሎ፣ ኣብ መንጎ ብዙሕ ከይፀንሐ ግን ቢተወደድ ብዘይተፈልጠ ምክንያት ኣብ ቤት ማእሰርቲ ስለ ዝኣተወ፣ እዚ ዕድል ናይ ሕድሪ ጀጋኑና ከም ዘሎ ሰሚዓ ምሳና እቲ ሓሳባ ኣካፊላ። ቢተወደድ ከመይ ከም ትሪኦ፣ እንታይ እቲ ጠንቂ ማእሰርቱ ዝበሃል፣ ስጋዕ ሕጂ ምእሳሩ ከዓ ዘይፍትሓዊ ምዃኑ ዓገብ ክትብል ናብቲ ናህና ሕድሪ ጀጋኑና ፓልቶክ፣ ሕድሪ ጀጋኑና ፌስቡክ መፅያ ከም ጋሻና ኮይና ተዛሪባ። ካብቲ ግዜ እቲ ጀሚሩ ድማ ብፍላይ ዝሓለፈ ወርሒ ሰባት ብዛዕባ ቢተወደድ ዝያዳ ንኽፈልጡ ባህጊ ኣፅኒሖም ማለት እዮም፣ ብፍላይ ኣብቲ ናህና ሩም። ነዚ ኣብ ግምት ብምእታው ከዓ ሕድሪ ጀጋኑና ዝያዳ ኣብዚ ናይ ኣያና ቢተወደድ ዝያዳ መፅናዕቲ፣ ዝያዳ ፍተሻ ክግበር፣ ንብዙሓት ሰባት ክሕተቱ፣ ዝያዳ ምስክርነታት ክተኣኻኸብ ብዘውፅኦ መደብ መሰረት ዝሓለፈ ሰሙን ምስ ብዙሓት ኣጋይሽ ተራኺብና። ብዙሓት ኣጋይሽ ከዓ ንኣያና ቢተወደድ ገሊፆም ከማን ክፀግብዎ ኣይከኣሉን። ካብኡ ሓሊፉ ነዚ ዝሰምዑ ካልኦት ሰባት እውን ኣነ እውን እስከ ዝብሎ ኣለኒ፣ ዋላ ንእሽተይ ይኹን ዋላ ውሑድ ይኹን እምበር ብዓቕሚ ኣነ እውን ነዚ ሓው ክገልፆ እየ ዝብሉ ከዓ ስለ ዝደወሉልና፣ ካልኣይ ነዚ ጉዳይ እዚ ኮፍ ክንብለሉ ምስ ሰባት ክንዛረበሉ ክኢልና። ሎም መዓልቲ እውን ምሳኻ ኣራኺብና ዘሎ እዚ ጉዳይ እዚ እዩ። ስለዚ ምናልባት ኣብታ መጀመርታ ከልዕለልካ ዝደሊ ሕቶ፣ እዚ ደርፊ ዝተደርፈሉ፣ ግጥሚ ዝተገጥመሉ፣ ቪድዮኡ ብማኢት ኣሽሓት ዝኸውን ሰባት ተዓዚቦም ስለቲ ኣብኡ ዘንበሮ ቃላት ዘድነቑሉ ሰብ ግን ከዓ ንነፃነት ተጋዲሉ ነፃነት ኣምፂኡ፣ በታ እሱ ዘምፃ ነፃነት ግን ብዘይፍትሓዊ መንገዲ ኣብ ትሕቲ ቀይዲ ካብ ድኣቱ 29 ዓመት ዘሕለፈ ሰብ እዩ። ብዛዕባኡ ኢና ንዛረብ ዘለና እሞ፣ እዚ ተጋዳላይ ሓርበኛ ቢተወደድ ኣብርሃ ትፈልጦ ዶ ከም ሰብ? ምናልባት ትፈልጦ ተኾንካ እቲ ፍልጠትኩም ኣበይ ትጅምር? Thank you ወዲ ጥሮታ። ሓራይ፣ ፅቡቅ ሕቶ እንድዩ። እቲ ምፍላጥ ሲ ሓደ ቀጥታዊ ምፍላጥ ኣሎ፣ ካልኣይ ነገር ብካልኣይ ኢድ ወይ ብሳልሳይ ኢድ ምፍላጥ እውን ኣሎ። ተጋዳላይ ኮንካ ብሓፈሽኡ ምፍላጥ እውን ኣሎ። ስለዚ ምናልባሽ ንታሪክ ህይወት ዝበቅዕ ፍልጠት ዕምቆት ስለ ዝሓትት ብኡ ደረጃ እፈልጦ እየ ክብል ኣይክእልን። ከም ተጋዳላይን ከም ሓላፊና ዝነበረን ግን ፅቡቅ ገይረ ፈልጦ እየ ኣነ። ኣብቲ ድሕሪ እቲ ካብ ሓለዋ ሰውራ ምውፅአ ኣነ ኣብ መኽዘን እየ መጀመርያ ተመዲበ። እዚ 1988 ዓመተ ምህረት ኣብ በረፍ ዝበሃል ቦታ ዝዓበየ ናይ ውድብ መኽዘን ክልተ ነይሩ፣ በረፍ ሓደ በረፍ ክልተ ዝበሃል። ኣብኡ እየ ነይረ ኣነ። ሕጂ እቲኣ ዝነበርኩዋ ንኡስ ኣካል መኽዘን ትበሃል ኣካል ናይ ስንቅን ዕጥቅን እያ። ሕጂ ናይቲ ስንቅን ዕጥቅን ዝበሃል ሓላፊ ዝነበረ ድማ ቢተወደድ እዩ። ንሱ ኣብ ሕሽክብ እዩ ነይሩ። ስለዚ ከም ላዕለዋይ ሓላፊ ናይቲ ዝነበርኩዎ ኣሃዱ ኣብኡ ንፋለጥ ኢና ምስኡ። ቤት ትምህርቲ ሰውራ ከሎ ከዓ ኣብ ሓደ ዝተወሰነ እዋን ጥቓን ጥቓን ነይርና ኢና ምስ ቢተው። ከምኡ ከምኡ ዝኣመሰለስ ኣብ ዝተፈላለየ እዋን ክፈልጦ ክኢለ እየ። ብዛዕባ ናይዚ ንዕኡ የዕረ ክፈልጦ ዝተገደስኩ ከዓ ድሕሪ እቲ ማእሰርቲ እዩ። ማእሰርቲ ኣብ 91 ወርሒ 10 ገለመለ እዩ ነይሩ እቲ ዝመስለኒ ኣነ። ኣብ ወርሒ 10 ናይ 91 እዩ ተኣስረሉ። እወ፣ ጥቅምቲ፣ ወርሒ ጥቅምቲ እወ። እዚ ፈለማይ ናእቱ ምሰልና እዩ ኣብ ዓሰብ ነይሩ። ስለምንታይ ቢተው ተኣሲሩ ዝብል ሕቶ ኩላህና ስለ ዝነበረ፣ ብፍላይ እቶም ቁሩብ ብተመክሮ በሲልና ኢልና ንሓስብ፣ ናይ ብሓቂ በሲልና እንተ ነይርና ኮይንና ነናህና ግምት ሒዝና ኢና ብዛዕባ ቢተወደድ። ኣነ እውን ልክዕ ከምቲ ካልእ ኩሉ ተጋዳላይ ናብኡ ዝኸዱ ዝነበሩ ሰባት በዓል መን እዮም፣ ኣብኡ ዘለዉ መራሕቲ ናይ ኲናት በዓል መን እዮም፣ እንታይ ዝኣመሰለ ክስታያት ይካየድ ኣለዎ ክፈልጥ ግድነት እዩ ነይሩ። ስለምንታይ ሽዑ ከዓ ኣብቲ ድሕሪ መስመር እየ ነይረ ተመዲበ ማለት እዩ። ኣነ ብዓዲ ቀይሕ ኣቢለ እየ መስመር ኣትየ። ስለዚ ንሳቶም ክኸዱ ከለዉ ብኣና ኣቢሎም እውን ስለ ዝኸዱ ብዓንተኡ በዚ ይፈልጦ ንቢተወደድ። ኣብቲ ፅሑፋቱ፣ ኣብቲ በዓል ምስኡ ዘዛረቦም፣ ዘባእሶም እንታይ ከም ዝነበረ፣ ስለምንታይ ክንድዚ ዓመታት ተኣሲሩ ገለ ዝምልከት ሕቶታት እንተልዩኩም ፅቡቕ፣ ኣነ እቲ ሕቶታት ዓቕመይ ዝፈቕዶ ክምልስ ይኽእል እየ ማለት እዩ። ክንኣትዎ ኢና። ወል እዚ ብከምዚ ክትገልፆ ዝፀናሕካ ኣብ መጓዓዝያ ኣብቲ ዝለዓለ ሓላፍነት፣ ኣብ ካልእ ኣብዚ ናይ ቤት ትምህርቲ ሰውራ እውን ከምኡ ብደረጃ ሓላፍነት፣ ኣብ ካልእ ክፍለ ሰራዊታት እውን ከምኡ ብዝተፈላለየ ሓላፍነት ዝተፈላለዩ ሰባት ብኣዝዩ ዓቢ ዝና ዝገልፅዎ ሰብ፣ ኣብ ፅባሕ ነፃነት እታ ቤት ማእሰርቲ ንመጀመርያ ማዕፆኣ ከፊታ ንዑ ውሒጣ። ስለምንታይ ከም ዝኸውን ክኢሉ? ማለትሲ ብርሃን ነፃነት ካብ ዘርኣዩና ሓደ ዝኾነ ኣብቲ ዝለዓለ ፅፍሒ ናይ ሓላፍነት ብዓቕሙ ክገብሮ ብዝኽእል ቦታ ሃገራዊ ዕማም ተሸኪሙ ዝነበረ ሰብ ስጋዕ ስለምንታይ እዩ ስጋዕ ከምዚ ኣብ ዝተሓተ ደረጃ ኣብ ስጋዕ ማእሰርቲ ክወርድ ክኢሉ? እንደገና ከዓ እቲ ማእሰርቱ ከ ስለምንታይ እዩ ማለትሲ ደረት ከማን ናይ ግዜ ዘይብሉ ን29 ዓመታት ፍትሒ ዘይብሉ፣ ፍርዲ ዘይብሉ፣ ክሲ ዘይብሉ ማእሰርቲ ስለምንታይ ክቕፅል ክኢሉ? እንታይ እዩ ኣፍልጦኻ ብዛዕባ እዚ ጉዳይ? እቲ ሕቶ ገፊሕ እንድዩ። ድሓር ዋላ ሓንቲ ኣነ ከምቲ ካልእ ኩሉ ተጋዳላይ ነቲ ጉዳይ ክሪኦ ከለኹ፣ ሕጂ ክገልፆ ከለኹ ኣብቲ ገላልፃ በቲ ንዓኻ ዝስምዓካ ስለ ዝኾነ እቲ ዝግለፅ፣ ብዝተኻእለ መጠን ግን እንታይ እዩ እቲ ናብ ከምኡ ብፅሑ? ክልቲኦም ንዓና ማዕረ እዮም። እቶም ዝኣስሩ ዘለውን እቶም ዝእሰሩ ዘለውን ሲ ክልቲኦም ንዓይ ማዕረ እዮም። ምኽንያቱ ኣነ ክእሰር ከለኹ እውን ክልቴና ማዕረ ኢና ነይርና። እቲ ዝኣስረኒ ዘሎን ኣነን ንቢትወደድ ክልቴና ማዕረ ኢና ነይርና። ስለዚ ሽዑ ቢትወደድ ብዛዕባይ ሓሲቡ ክኸውን ኣለዎ። እንተደይ ሓሲቡ ኣየርከበለይን። እንተ ኣርኪቡ ኮይኑ ተገዲሱ ተኮይኑ ከዓ ምስ ሓሳቡ ተኣሲሩ ኣሎ። ኣነ ከዓ ቢተው ክእሰር ከሎስ፣ ቢተው ጥራይ ዘይኮነስ ነብሲ ወከፍ ሰብ ክእሰር ከሎ ስለምንታይ ኢለ ክግደድ ክፈልጥ ይግደድ እየ ነይረ። ናተይ ስለ ዝኾነ እቲ ብሓለፋ ናተይ ፀገም። ኣብ ናይ ቢትወደድ መፂኻ እንታይ እዩ ሰብ ክእሰርሲ ንቡር ነገር እዩ። ዋላ ሓንቲ ኣብ ዝኾነ ይኹን ፖለቲካዊ ተኣኻትሎ መንግስቲ ክኣስር ዋላ ሓንቲ ስልጣን ዘለዎ ነገር እዩ። ስለምንታይ ከም ዝኣሰረ ክነግር ከዓ ይግደድ እዩ። ኣሲርካ ጥራይ ሰብ ኣይኮነን። ኣብ ናይ ቢትወደድ ሕጂ ዝተፈልየ ነገር እንታይ እዩ? ሓደ ንሱ ከም ሰብ መጠን እንታይ እዩ ገበነይ እዩ ዝብል ክሳብ ሕጂ ዋላ ሓንቲ ብዛዕባ ማእሰርቱ ዝፈልጣ ነገር የብሉን። ንሱ ብፅሑፍ ደረጃ ዝነበሮ ኣብ ዓሰብ፣ ኣብታ ከተማ ዓሰብ ኣብቲ ምምሕዳር እንዲ ተመዲቡ ነይሩ ማለት እንዲ ምስ ውጩ እዩ ነይሩ። ናይቲ 525 ክስታይ ነይሩ። ስለዚ ከሎ ምምሕዳር ናይ ዓሰብ እትዮሞ ስለ ዝነበሩ ግዜያዊ ኣመሓዳሪ ሽግራት ናይቲ ህፁፅ ኩነታት ክፈትሕ ኢሉ ዝገብሮ ዝነበረ ላዕልን ታሕትን ነይሩ። እንተዘይኮይኑ ኣብኡ ጉድለታት ክህሉ ይኽእል፣ ኣብኡ ፅቡቅ ክህሉ ይኽእል፣ ክልቲኡ ክህሉ ይኽእል እዩ። ከምኡ ዝኣመሰለ ነገራት ከእስሮ ዶ ይኽእል ነይሩ እዩ እንተበልካ ነናትካ ግምት ስለ ዝውሰድ ማለት እዩ። ከምኡ ኢለ ዘቕርቦ ዘለኹ ከም ንዓይ እንድሕር ሓቲትካኒ ከእስሮ ዝኽእል ነገር ነይሩ ኣይብልን። ስለምንታይ እቲ ክብሎ ዝደሊ ነገራት ኢልዎ እዩ። እቲ ክዛረቦ ዝኽእል ነገራት ፅሒፉ ንነብሲ ወከፎም ንኣኽባር ሕጊ ፅሒፉ፣ ንናይ በዓል ስልጣን 72 ፅሒፉ፣ ንናይ ኣብ ዘየብፅሖ የብሉን። እቲ ፅሑፋቱ ኣብ ኩሉ ብፅሒኡ ስለ ዝኾነ ንሱ ስለምንታይ ይእሰር ከም ዘሎ፣ ስለምንታይ ክንድኡ እዋን ከ ብዘይ ፍርዲ ኮፍ ኢሉ ከም ዘሎ እዩ ዝዛረብ ነይሩ። ሕጂ ኣብቲ ስለምንታይ ተኣቲና ኣብቲ ዕለታዊ መነባብሮና እውን ኩሉ ግዜ ስለምንታይ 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 ጥራይ ኢና ንውስኽ እምበር መልሲ ኣይንረክብን ኢና። ትማሊ ብዛ ኣሜሪካ ሲ ስለምንታይ እዩ ክሳዱ ፀቒጡ ቀቲልዎ ኢልካ ተሓሲብካ ሕጂ እቲ ውሳነ ወይ እቲ ተግባር ፖለቲካዊ ተግባራት ከም ምዃኑ ጥራይ ኢኻ ኣብኡ ከለኻ ባዕልኻ ትፈልጦ እምበር ብከምዚ ምኽንያት ተባሂሉ ይንገረካን እዩ። እንታይ እዩ በዲሉ እዚ ሰብ እዚ እንድሕር ኢልካ እቲ ዝበደሎ ከምዚ ከምዚ ይበሃል እዩ። ስለዚ ፖለቲካዊ ቅትለት እዩ ብሓፂሩ። ኣብ ልዕሊ ቢተወደድ ኣብርሃ ከዓ ፖለቲካዊ ቅትለት እዩ ተገይሩ። ኣነ ዓቕሙ፣ ብቕዓቱ፣ ጉድለታቱ ገለመለ ኢልካ ምትንታን ኣየድልን እዩ። ኣብ ሕጊ እንድሕር ትመፅእ ኮንካ ብሕጋዊ ዓይኒ ኢኻ ትሪኦ። ቢተወደድ ከምዝን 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 ጉድለት ስለ ዝገበረ ተኣሲሩ። ሕጂ ከምኡ ምስ ተባሃልካ እቲ ጉዳይ ከእስሮ ይኽእል ዶ ነይሩ ኣይነበረን ናብ ዝብል ኣርእስቲ ትሰግር። ኣብ መጀመርያ ትመፅእ ስለምንታይ እንድያ፣ ድሓር እቲ መልሲ ምስ መፀ ነቲ መልሲ ድማ እዚ ደኣ ክእስር ዶ ይኽእል ነይሩ እዩ፣ እዚ ደኣ ሓቁ እንዲ ነይሩ፣ እዚ ደኣ ተጋግዩ እንዲ ነይሩ ክንብል ምተኻእለ። እቲ መንግስቲ ግን ኣይመለሰን። ስለዚ ምትንፋስ ከሊኡ ክቐትሎ ስለ ዝወሰነ ቢተወደድ ምትንፋስ ምቕታል፣ ምትንፋስ ምኽላእ ማለት ከዓ ትማሊ ብግብሪ ስለ ዝረኣናያ እነሆ ቢተወደድ ስጋብ ሕጂ ምትንፋስ ተኸሊኡ ማለት እዩ። ምናልባሽ ኣብቲ ቀሲልና ክንብሎ ንኽእል ኢና። ኣብ ሓደ ዝተወሰነ እዋን ከምዚ ኢሉ ካብ ቤት ማእሰርቲ ወፂኡ ድሓር እወ፣ ኣብኡ እየ ክመፀካ ሓሲበ። ኣሎ እንድዩ። ዝኾነ ኮይኑ ግን ቢተወደድ ክፈልጦ ከለኹ ኣነ ብከምዚ እየ ዝፈልጦ፣ ከም ሓደ ብቑዕ ተጋዳላይ። ምናልባሽ ኣብቲ ታሪክ ህይወቱ ከይትብለኒ ኢለ እምበር ኣብቲ ፖለቲካዊ መዳያቱ ተኮይኑ ከም ሓደ ብቑዕ ተጋዳላይ፣ ከም ሓደ ዝበልካዮ መጓዓዝያ ከሎ ንባዕሉ ኩላና ኣነ ወይ ናብቲ መጓዓዝያ ተመዲበ ነይረ እንድየ። ሽዑ መራሒና ዝነበረ ናይ ሚኒስትሪ ቁጠባ ሚኒስተር መስፍን ሓጎስ እዩ ነይሩ። ስለዚ ኣነ ዋላ ሓንቲ በቲ ዝሪኦ ቢተወደድ ከምዚ ነይሩ ዓይንኻ ትደፈን ዝብሎ ሰብሲ ኣይነበረን። እዚ ብተመክሮ ብሱል ነይሩ፣ ምስቶም ካልኦት ካብኡ ዝበልፁ ሰባት ኣይነበሩን። እሱ ፍፁም ኣልፋን ኦሜጋን እዩ ማለት ኣይኮንኩን። ከም ሓደ ሰብ ግን ኣብቲ ኣብ ሓደ ዘንቢል ክትእትዎ ከለካ ኣብቲ ናይ ብቑዓት ዘንቢል እየ ኣነ ዘእትዎ ወይ ንባዕለይ ተመክሮ ናተይ ኣጠማምታ ብከምዚ እየ ዝጥምቶ። ሕቶ ተሊካ ሕጂ ቀፅል። ግርም፣ ሕራይ። ክትብል ፀኒሕካ ናብ እንዳ 72 ፅሒፉ፣ ናብ ካልእ ካልእ ቦታታት ፅሒፉ፣ ናብ ሚኒስትሪ ምክልኻል፣ ናብ ካልእ፣ ናብ ቤት ፅሕፈት ፕሬዚደንት እውን ናይ ክተርፎን እዩ። ኣብ ቤት ማእሰርቲ ከሎ ድዩ ዝፅሕፎ ነይሩ? ንርእሱ እቲ ቤት ማእሰርቲ ሲ መጀመርታ ከምዚ ኣነ ዝሰምዖ ኣብ ካርሸሊ ነበረን፣ ኣብ ሓንቲ ፍልይቲ ገዛ ንዑ ካብዚኣ ከይትወፅእ ተባሂሉ እዩ ነይሩ። ሓለዋ እውን ኣይነበሮን ኣብቲ መጀመርታ። ሕጂ ካብኡ ድዩ ዝፅሕፎ ነይሩ ወይስ ካበይ ይፅሕፎ ነይሩ? መልሲ ኸ እንታይ ይወሃቦ ነይሩ? ምናልባት እንድሕር ኣፍልጦ ኣለካ ኢለ። እቲ ፅሕፈት መጀመርያ ኣብ ዓሰብ ከሎ እንድዩ ከይተኣሰረ ጥራሕ ናብ ተቕርቦ ነይሩ። ሕጂ ብዛዕባ ኣተሓሕዛ ናይ ዓሰብ እዩ እቲ ከም ጠንቂ፣ ከም ጠንቂ ንብሎ ማለት እዩ ኣነ። ሕጂ ዓሰብ ሲ ኣብኡ ንብረት ነይሩ። ንዓሰብ ከመይ ገይራ ኢትዮጵያ ክትጥቀመላ፣ ንሕና ኸ ካብቲ ከም ኢትዮጵያ እንታይ ኢና ንጥቀም ዝተማረኸ ነገር ነይሩ። ወተሃደራዊ ገለ እንተኮይኑ ኣብ ትሕቲ ናይ ፀላኢ መጋበርያ ስለ ዝነበረ ናይ ደርጊ ብቐጥታ ክውረስ ኣለዎ ዝብል ኣረኣእያ ነይርዎ ንሱ። ካልእ ከም በዓል ንሕክምና ዶ ናይ ተኣኻትሎ ዝበሃል እንተ ደኣ ኣልዩ፣ እንተ ደኣ ነይሩ ኮይኑ ኢትዮጵያ ክትወስዶ ትኽእል እያ ዝብል ኣረኣእያ ነይሩ። ናቱ ኣረኣእያ እዩ ሕጂ እዚ። ብቐንዱ እሱ ዝዛረበሉ ዝነበረ ግን ኣብ ጉዳይ ናይ ቀረፅ እዩ። ሽዑ ኢትዮጵያ ቀረፅ ነፃ እያ ትኣቱ ነይራ። በቲ ዝነበረ ሕጊ ኣተሓሕዛ ናይ ቀረፅ ነፃ ከዓ ኣብ ዓመት ስጋብ 400 ሚልዮን ብር ዝኣክል ካብ ቀረፅ ክትመሓር እዩ ተገይሩ በቲ ግዜያዊ መንግስቲ ናና። ሕጂ ከምኡ ዶ ክንገብር ይግብኣና እዩ? ኣብዚ ከምዚስ እቲ ንሕና ሃገራዊ ረብሓና ኣይነውሕስን ኢና ዘለና እያ ነይራ እታ ናቱ ርእይቶ። ኣብቲ ናይ ነዳዲ ኮታ ኣብቲ ዝተፈላለየ ነገር ኢትዮጵያስ ሓለፋ እንዲና ክንገብረሎም ዝግባእ፣ ንሕና ከዓ ምእታው ኣይኮንና ንኸልኦ። ንሶም እውን ስማዊ ናይ ቀረፅ ክኸፍሉ ከም ዘለዎ ወዘተ፣ እዚ ኩሉ ነይሩ እዩ መጀመርያ እቲ ምሰልና። ግን ካብ ንቡር ንላዕሊ ክንገብሮ ዘየብልና ነገራት ክንጥንቀቕ ኣለና እዩ ዝብል ነይሩ። እዚ ናይ ቢተወደድ ከምኡ ዝኣመሰለ ዘረባ ድሓር ድሒሩ ርኢናዮ። ኣብ 93 ናፅነት ክቡና ከለዉ እውን እኮ ነቲ ናፅነት ነየናይ ሃገር ኢኹም ናፅነት ትህቡና ዘለኹም ኢልና ኩሉ ግዜ ማዕቐብ ነይሩና ኣብ ኢትዮጵያ። ወያነ እዮም መፂኦም ሽዑ ነቲ መንግስቲ ሒዞም፣ ግን ወያነ ንባዕሎም ኣብ ትሕቲ እቲ ኢትዮጵያዊ መንግስቲ ክጥርነፉ ስለ ዝኾነ፣ ሕቶ ፅባሕ ንግሆ ንዓና ብካልእ መገዲ ተገልቢጡ ክመፀና ስለ ዝኽእል ዳሕራይ ደየዳግም ክንገብር እዩ ነይሩ። ኪኖ ዶብ ኢና ንሕና ንጥምት ኢሉ ስለ ዝሓሰበ ግዜያዊ ፕረሲደንት ኤርትራ ኢሳያስ ኣፈወርቂ ግን እቲ ብዛዕባ ዶብ ኣየፀረርናያን። እታ ንብላ ነበርና እንታይ እያ? መለስ መፂኡ ከዓ ሽዑ፣ ንባዕልካ ከይህልኹ ቁሩብ ኖ፣ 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 ደሓን ቀፅል፣ ሰማዕካ ኣለኹ። ሽዑ ኢሳያስ ከዓ እንታይ ኢሉ? መለስ ቁስልና ይንሕኸኽ ኢልና ኣብቲ ናይ ሪፈረንደም ክስታይ ክንገብር ከለና እቲ ናፅነት። ኣይ ቁስልና ስባ ተናሓክኽ ምሓሸ፣ ምክንያቱ ከመይ ገይሩ ደኣ ክሓዊ እቲ ቁስልና እንድሕር ደይሓኺኽናዮ? ንሕና እኮ ቁሱላት ኢና ብመግዛእቲ ናይ ኢትዮጵያ፣ ግን ንዕኡ ክነሕዊ ተኮይናስ ክንሓኮ ኣለና ማለትና ዝነበረ እንታይ? ዶብናስ ስጋበይ እዩ። ሕቶና ብጣዕሚ ኤክሰለንት እዩ ነይሩ። እቶም ተጋደልቲ ንንወር ዘለና ሕጂ ሓንቲ ይገበሩን ድብሉና ዘለዉ፣ ሓንቲ ተነይ ንገብር እሞ ኢሳያስ ከማን እኮ እዚ ዳሕራይ ተበፅሐ ሪፈረንደም ገለ እውን ክገብር ደልዩ ነይሩ፣ ገለ ኢሎም እንድሕር ዝሓስቡ ኮይኖም እቲ ግዜ ባዕሉ ምሰሉ። ድሓር ፅንሕ ኢልና ሶም ሓሸዋ ምላሽ እዮም ዝብሉ ነይሮም። ንሕና ስለምንታይ ኢና ነየነይቲ ኤርትራ ኢኹም ናፃ ትብልዋ ዘለኹም ዝብል ነገር ወሲድና፣ እቶም ተጋደልቲ ኣስመራ ዝነበርና እየ ዝፈልጥ ኣነ። ኣስመራ ስለ ዝነበርኩ ማለት እያ። ሓሸዋ ምላሽ እዮም ዝብሉ ነይሮም እሶም። ፅባሕ ንጎ ነገር ክተምፅያ እዛ ሓሸዋ ምላሽ። ሓሸዋ ምላሽ ማለት ባረንቱ እዮም ክመፁ። ሓሸዋ ዝብልዎ ዘለውስ እቲ መረብ ምላሽ ማለት እንጂ። ስለዚ ነገር ክመፅእ እዩ። ባድመ ከዓ እቲ ደከራኽር ነበረ እዩ። እዚ መዘን ስለ ዝነበረ ናይ ቢትወደድ ሕቶ ከዓኒ ካብቲ ንሕና ዳሕራይ ዝበልናዮ ዝተፈለየ ነበረን። ኣብ 73፣ ኣብ 93 ተራእዩ ጠመተ ናይ ቢተው። ቢተው ከዓ እቱ ምሰለ ኣጠቃቅማ ናይ ወደብ ኢለ እዩ። ኣብ ኣጠቃቅማ ናይ ወደብ እዚ ግዜያዊ መንግስቲ ኤርትራ ኣቕሪብካዮ ዘለኻ ዓይነት ወይ መሪፅካዮ ዘለኻ ዓይነት ኣገባብ ቁኑዕ ኣይኮነን። ፅባሕ ንጎ ሳዕቤን ደምፅእ እዩ። ኣብዚ፣ ኣብዚ፣ ኣብዚ ኢሉ ዝርዝር ፅሒፉሎም እዩ ነቶም ዝብሎ ዝነበረ ማለት እዩ። ድሓር ንቤት ማእሰርቲ ከይዱ፣ ኣብቲ ቤት ማእሰርቲ እንታይ ኣጓኒፍዎ ገለ ዝሰማዕናዮ ነገር ክንምልስ ይኽእል እየ ኣነ። ስለዚ ስጋብ እዚኣ ኢለ ኣለኹ ማለት እዩ። ግርም፣ ሕራይ፣ ሕራይ። ኣብቲ መጀመርታ ዝተኣስረሉ ከም ዝበልኩኻ ኣብ ናይ ገዛ እሱር ነይሩ ዝበሃል። ብርግፅ እቲ ገዛ ገዝኡ ኣይኮነን። ካብ በረኻ ኣትዩ ኣብ ዓሰብ ከይዱ፣ ካብ ዓሰብ ከዓ ነስመራ መፅዩ። ድሕሪኡ ኣብዚኣ ፅናሕ እዩ ተባሂሉ። ድሕሪኡ ግን እቲ ማእሰርቲ ምስ ነውሖ ባዕሉ ፈንጢሱ ወፂኡ፣ ንሰባት ረኺቡ፣ ከዘራርበኩም ደሊ ኣለኹ እዩ ዝበሎም ማለት እዩ። ከም በዓል ጴጥሮስ፣ ከም በዓል ስብሓት ኤፍሬም፣ ከም በዓል ኢሳያስ፣ ከምኦም ዝኣመሰሉ ሰባት ከዘራርበኩም ደሊ ኣለኹ ኢልዎም። ኢሳያስ ኣይመፆን፣ እቶም ካልኦት ግን መፂኦም ኣዘራሪቦሞ። ድሕሪኡ ናብ ቤት ማእሰርቲ ተመሊሱ ይበሃል። ብድሕሪኡ ግን እታ ዝነበራ ገዛ ዘይኮነት ናብ ካርሸለ ተወሲዱ ይበሃል። ምዚ ትሰማማዕ ዶ ምዚ ታሪክ፣ ዋላስ ካብዚ ዝተፈለየ ኢኻ ትፈልጥ? ከመይ እቲ ኩነታት ማእሰርቲ ናይ ቢተው? ሕጂ እንታይ ኣሎ መስለካ፣ እቲ ሓቀኛ ዝነበረ ከይንፈልጦ እንድዩ እቲ ዝግበር። እቲ ሓቀኛ ታሪክ ዝኸይድ ዝነበረ ከይንፈልጦ እዩ ዝግበር ነይሩ። ሕጂ እቲ ዝነፍዐ ወይ እቲ ዕድል ዝረኸበ ገለገለ ካብቲ ሓቅታት ሰሚዑ ክኸውን ይኽእል። እቲ ገለ ከዓ በቲ ተባህለ ጥራይ ከይዱ ክኸውን ይኽእል። ኣነ ንገዛእ ርእሰይ ሕጂ እንታይ እዩ ተኣሲሩ ነይሩ። ተኣሲሩ ክበሃል ከሎ በይኑ ኣብ ሓንቲ ገዛ ነይሩ እንዲኻ ትብለኒ ዘለኻ ሕጂ ንስኻ። በይኑ ኣብ ሓንቲ ገዛ እንድሕር ነይሩ ኮይኑ ካብዚኣ ከምዚ ካብ ሓደ ውሱን ቦታስ ከይትንቀሳቐስ ካብኡ እኒኦ ከይትኸይድ ዝበልዎ ኢኻ ኮይኑ። ከምኡ እዩ ዝበሃል ዘለዎ። ኣነ ሕጂ እንድሕር እዚ ዓይነት ከም ዝነበረ እቲ ናቱ ማእሰርቲ ኣይመስለንን። ተኣሲሩ ነይሩ፣ ከመይ ከም ዝወፀ ግን ኣይፈለጠን። ከምዚ ትብሎ ዘለኻ ተኮይኑ ኣብቲ ገዝኡ ኮይኑ ቴሌፎን ክገብረሎም ይኽእል ነይሩ። ዝኾነ ኮይኑ ደሓን ከምኡ እንተነይሩ ኮይኑ እውን ኣብ መወዳእታ ምስኡ ክረዳድኦ ዝመፀ ሓደ መራሒ ነይሩ። እቶም ካልኦት ኣይተበልዎን ወይ ኣይደለይዎን። ኣነ ከም ዝመስለኒ ግን ኣብ ቤት ማእሰርቲ ኣትዩ ነይሩ። ካብ ቤት ማእሰርቲ ከመይ ኢሉ ከም ዝወፀ ኣይፈለጠን፣ ወፂኡ ነይሩ። እቶም ክረኽቦም ዝደለየ ሰባት ከማን ክረኽቦም ኣይከኣለን። ከምቲ ሕጂ ትብለኒ ዘለኻ ግን በይኑ እዩ ሓንቲ ገዛ ነይሩ። ካብኡ ከይንቀሳቐስ እዩ ጥራይ ተኸልኪሉ ነይሩ እምበር ክወፅእ ኣይድለ ኣይነበረን። ከምዚ ኢኻ ትብለኒ ዘለኻ። ከምኡ ዓንቶይ፣ ያ፣ ከምኡ ሓደ ሰብ ነጊርና ዓንቶይ ብግቡእ ፈልጥ እየ ዝብል፣ ከምኡ ነጊርኒ። ከምኡ በብክስታይና በብዝጠዓመና ርኢናዮ ክንከውን ንኽእል ኢና። ኣነ ግን ተኣሲሩ ነይሩ። ካብ ቤት ማእሰርቲ ከመይ ኢሉ ከም ዝወፀ ከማን ኣይፈለጠን። ግን ወፂኡ። መን ኣውፂእዎ? ስለምንታይ ወፂኡ ኣይፈለጠን። ሽዑ ኣብ ሓንቲ እንዳ ቴሌፎን ዘላታ ቦታ ከይዱ ሰባት ከም ዝደወለ፣ እቶም ክመፅዎ ዘይደለዩ ኣይመፅዎን። ካብቶም ሓለፍቲ ግን ሓደ ሰብ መፂዎ። ሕጂ ምስኡ ተዘራሪቡ። እንታይ እቲ ሕቶ ተባሂሉ ተዘራሪቦም ኣብ መወዳእታ እውን ምናልባሽ ገለገለ ሓበሬታ ከም ዝሓበሮ እቲ ሰብ ኢና ንሕና ብወገነይ ዝሰምዖ ማለት እዩ። ሕጂ እንታይ ገደሰካ ንስኻ እዚ ዕድል ረኺብካ ኣለኻ፣ በዚ ቢልካ ደይትኸይድ ከም ዘይትገብር ከም ዝበሎ እዩ እቲ ዘረባ ነይሩ ሽዑ። ንሱ ግን ኣይ ደሓን ኣነ ከመይ ኢለ ወፂአ ከም ዘለኹ ካብዛ ተኣኻትሎ ስለ ዘይፈለጥኩ፣ መን ከም ዘውፃኒ ስለ ዘይፈለጥኩ ናብታ ቤት ማእሰርተይ ክወስደንስ ንክቡር ፕረሲደንት ሕተተለይ ከም ዝበሎ ከምዚ ኣነ ዝሰምዕ። ድሓር ሓራይ በል ንኢሳያስ ክሓተልካ ኢሉ ንኢሳያስ ኣፍቂዱ ናብታ ቤት ማእሰርቱ እንደገና መሊስዎ ዝብል ዕላል ኣሎ። ኣነስ ከምኡ ኮይኑ ይስማዓኒ። ክኸውን ይኽእል እዩ። ኣይ ናይቲ ሓቂ ብርግፅ እቲ ልክዕ ብከምኡ ገይረ ኣነ ቅርቦ ዝኽእል ቃል ንቃላ ሕጂ ልክዕ ከምኣ ኣይኮነትን፣ ግን ኣነስ ከምኣ ኮይና እያ ትስማዓኒ እታ ዕላል። ወል እንታይ ድዩ መስለካ? ብዝበርካ ጌርካ ንፕረሲደንት ለምነለይ እሞ ኣብታ ዝነበርኩዋ ቤት ማእሰርቲ ክምለስ ኢሉ ሕራይ እምበኣር ክነግረልካ ኢሉ ሓቲቱ ሽዑ ናብታ ቤት ማእሰርቲ ተመሊሱ። ስለምንታይ ከምኡ ገሩ ቢትወደድ ሽዑ ወፂኡ ካብ ኣገባብ ወፃኢ ወፂኡ መን ከም ዘውፅኦ ተባሂሉ ዕድል ነታ ምውፃእ ዕድል ተረኺቡ ካብቲ ቦታ ክሃድም ኢሉ ክሓስብ እሞ ይሃድም ከም ዘሎ ከዓ ፈልጡ ስለ ዘለዉ እሶም ይከታተልዎ ስለ ዘለዉ ኣብ ሓደ ዝተወሰነ ቦታ ምስ በፅሐ ክሃድም ተረኺቡ ተታሒዙ ኢሎም ከኽንፍዎ እዮም ሓሲቦም ዝብል ትንታነ ኣለኒ። ሕጂ ኣነ ቤት ማእሰርቲ ፀቢቐ ዝፈልጦ ብለካ ኣብቲ ቤት ማእሰርቲ እንታይ ስራሕ ፅቡቅ ገይረ ክንመፅእ ኢና፣ ድሓን ክንመፅእ ኢና ናብኡ። ሕጂ ኣብዚኣ ንሱ ይኣተዋ እንተ ነገር ስለምንታይ ብዛዕባ ቤት ማእሰርቲ ካበልዓላ ካልኣይ ግዜ ወይ ምስ ሓደ ተምሃራይ ናይ ዩኒቨርሲቲ ክወፁ ተባሂሉ ዕድል ተኸፊቱ ስለ ዝነበረ ንዓናይ ክወፅእ ኣለኹ ኢልዎ ገለመለ ዝበሃል እውን እኮ መፂኡ ነይሩ። ሽዓ እውን ቢትወደድ ክወፅእ ኣይደለየ። ቢትወደድ ኣፀቢቑ እዩ ዝፈልጦም ነይሩ። ንሳቶም እንታይ መመኽነይታ ገይሮም ኣብ ርእሲኡ ስጉምቲ ክወስዱ ይደልዩ ከም ዘለዉ ፅቡቅ ገይረ ዝፈልጦም ነይሩ። ስለዚ እዚኣ ካልኣይቲ ከዓ ነግረካ ኣለኹ። እዛ ናይ ካልኣይቲ ምናልባሽ ሓደ ተምሃራይ ኣነ ይፈልጦን እየ እቲ ተምሃራይ ተኣሲሩ ዝነበረ ዝተባሃለ ሰመረ ከሰተ። ካብኣስ ከውፅእዎ ገለ ሰባት መፂኦም ተባሂሉ ሓለዋ ዝነበሩ። ሕጂ ቢትወደድ ኣይከይድን ኢሉ ከም ዝተረፈ እሱ እቲ ተምሃራይ ዩኒቨርሲቲ ግን ከም ዝወፀ። ሕጂ መን እዩ ኣውፅእዎም ካብቲ ቤት ማእሰርቲ? ዘውፅእ በዓል ስልጣንሲ ከመይ እዩ? ኣይትፈልጥዎን ኢኹም ንስኻትኩም እቲ ቤት ማእሰርቲ፣ ኣነ እየ ዝፈልጦ። ከምኡ ክኸውን ይኽእል ድዩ እንተልካኒ ኣነ ከምኡ ግበር ርኤ ሰሚዐ ኣይፈልጥን እየ። እቲ ናይ ቤት ማእሰርቲ ኮነ ኢሉ ዝተገብረ እንተ ኮይኑ ግን ልክዕ ፈሊጥዎም ኣሎ ቢትወደድ። ሽዑ ኣይተድልየንን እያ ኢሉ ወፂኡ ነይሩ ተዝኸውን እኮ እቲ ተምሃራይ ናይ ዩኒቨርሲቲ እውን ኣይምወፀን። ተኹሶ ከፊቶም ሓደ ነገር ምገበሩ ነይሮም። ስለዚ እታ ሽግሮም ምተፈትሐት። ሕጂ እንታይ ማለት እዩ? ነቲ ንሶም ክወስድዎ ዝደልዩ ስጉምቲ ዘራጉድ ወይ ንዕኡ ጠንቂ ዝኸውን ጠንቂ ባዕሎም ይሰርሑ። ስለዚ እስኻ ጠንቂ ናይ ሞትካ ከም ትኸውን ይገብሩኻ ማለት እዩ። ክሃድም ተደልዩ ተባሂሉ ሽዑ ምተቐትለ። ስለዚ ኣብቲ ናይ ቢተወደድ ናይ ማእሰርቱ ገለ ፍትሒ ረኸበን ጥራይ እንተኢልና እውን ኣኽለና እኳ እዩ። በዚ ምኽንያት እዚ በዚ ምኽንያት እዚ እንተኢልና እቲ ምኽንያታት ከነምፅኦ ከለና እቲ ክፍኣት ግብሪ ክሳብ ክንደይ እዮም ክፉኣት፣ ክሳብ ክንደይ እዩ ንወዲ ሰብ ክተጥፍኦ እንተደሊኻስ፣ ወዲ ሰብሲ ንወዲ ሰብ ከጥፍኦ እንተደልዩ ክሳብ ክንደይ እዩ ከምዚ ዝኸውን ኢልካ ክትሓስብ ከለኻ እዩ። እዚ ከዓ ብቐሊሉ ናይ ቢተወደሲ ስጋብ ክንደይ እዮም ንዕኡ ከጥፍዎ ደልዮም። ገለገለ ሰባት ሞር ኣድማይር ከምዚ ዝያዳ ነድንቆ ከም ዘለና ኮይኑ ይስምዖም። እዚ ከዓ ንገሊኡ ጀለስ እዩ ዝገብሮ፣ ማለት ንገሊኡ የቕንኦ፣ ንገለገለ ሰብ ከዓ ከም ሓደ ናይ ብሓቂ ንዕኡ ዝጠቅም ሰብ ዝኸሰረ ኮይኑ ሓዘን ይስምዖ ብዛዕባ ከምኡታት ዝኣመሰለ ሰብ ክትዛረብ ከለኻ ማለት እዩ። ሕጂ ቢትወደድ መጠኑ ክሳብ ክንደይ ሓያል እዩ ነይሩ ኣይኮነን። ከም ሰብ መጠን ክትሪኦ ከለካ፣ ከም ሓደ ተጋዳላይ ክትሪኦ ከለካ ግን ዝተሰምዖ ብጋህዲ ዝተዛረበ ሰብ እዩ። ከምኡ ከዓ እዩ ነይሩ ጠባዩ ካብ በዓንትኡ። ስለዚ እቲ ዝተሰምዖ ንገዛእ ርእሱ ሕጂ ብቲ ታሪክ ናቶም እኮ ኣብቲ ሰልፊ ዝብልዎ ኣትየ ዳ ይፈልጥኒ እየ እቲ ውሽጦም እምበር ንሱን ሚኒስተር መስፍን ሓጎስን ደስኪሎም ካብቲ ሰልፊስ ደስኪሎም ተባሂሉ ዝሰማዕኹ እየ። ክልቲኦም ከዓ ኣብ እቲ መራሒ ናይ መጓዓዝያ ኮይኑ ከዓ መራሒ ናይ ክፍሊ ኮይኑ ዝተራኺቦም። ደሓር ከዓ እንደገና ኣብ ዓሰብ መስፍን ሓጎስን ቢተውን ከምኡ ኮይኖም እዮም ተራኺቦም። ተመልከት ሕጂ ብፖለቲካዊ መገዲ ኸ እንታይ ኮን ዘሰሓሕቦም ነገር ይነብር? እንታይ ከ ዘይረዳድኦም ነገር ይነብር? እቲ ቢተወደድ ከምኡ ክገብር ከሎ ኸ እቲ ፖለቲካዊ ስራሕ ኣብ ርእሲኡ ክፍፀም ከሎ መስፍን ሓጎስ ከ እንታይ ርእይቶ ኮን ይነብሮ? ኣብቲ ታሪክ ተመፂኻ ብዙሕ እዩ እቲ ጨናፍር ዝወፅእ። ዓቕምና ጥራይ ምዝራብ ስለ ዝሕሸና ግን እንታይ እዩ ኣብቲ ማእሰርትስ ዝተፈላለየ ዓይነት ገይሩ እንዲ ዝዝረብ። ሕጂ ነቲ ክውን ነገር ንኸይንፈልጥ ተባሂሉ ዝግበር ባዶ ሰለስተ ትገብሮ ነገር እዩ። በቲ መፅኻ በታ መፅኻ ግን ንቢተወደድ ከምኡ ዝኣመሰለ ነገራት ከምዚ ስጋብ ከምዚ ዳሕራይ ዝረኣናዮ ስጋብ ሕጂ ዘእስር ነገራት ሓደ ንሱ የብለይን። ኣነ እንታይ እዩ ኣይፈለጥኩን፣ ጉድለተይ እዩ እብልዎ። ኣነ እቲ ሓደ ሓደ ዘረባ ክሰምዕ ከለኹ ከምዚ ኢሉ ናይ ኢትዮጵያ ዝነበረ ዊስኪ ሸይጡ ከምዚ ሸይጡ ገለ ዝበሃል ዘረባ ኣሎ። ዋ ዊስኪ ይሽጥ ዋላ ካልእ ይሽጥ ደኣ እሞ ደይነቶም ሰራሕተኛ ዝነበሮ ናይ ወደብ ንዕኦም እኮ እዩ መኽፈሊ ደሞዝ ገይርዎ። ከምኡ ዝኣመሰለ ነገር ክገብር እንድሕር ዘይነበሮ ነይሩ ኮይኑ ከዓ እዚ ትገብሮ ዘለኻ ከምዚ ከምዚ እሞ ደው ኣብሎ እያ እኳ እታ ትመፅእ እታ ትእዛዝ ቀላል እያ እኮ። ስለዚ ሕጅስ ዊስኪ ሸይጡ ንዓኣቶም ከምኡ ስለ ዝገበረ ቡን ነይሩ ንኢትዮጵያ ከምዚ ኢሉ ናይ ኢትዮጵያ ቡን ብኢደ ዋኒኑ ከምዚ ገይሩ ወሲድዎ ዝበሃል ከ ኣሎ። እቲ ቡን እሞ ደይ ንሰራዊት ሂብዎ። ወላ ሓንቲ እኮ እቲ ነብሲ ወከፍ ሰብሲ ኣብ ስድርኡ ክኸይድ ከሎ ቡን ተሰኪሙ ከይድ ነይሩ። 2 ኪሎ 3 ኪሎ ቡን ቋፂሩ ነይሩ። ኣነ ሕጂ ዋላ ሓንቲ እሱስ ተራ ዝኾነ ኣብ ኩናት ንብረት ክትረክብ ከለካ ከመይ ጌርካ ኣሎኬት ትገብሮ፣ እንታይ ናበይ ኢኻ ትሰዶ እንድዩ፣ ሕክምና ዘድሊ ንሕክምና ትሰዶ፣ ገለገለ ልክዕ ከምኡ እዩ ነይሩ። እዚ ናይ ኢትዮጵያ ስለ ዝነበረ ከዓ ናይ ኢትዮጵያ ምሩኽ እዩ፣ ካልእ ዘረባ እኳ የለን። እቶም ሕጂ ኣብቲ ምምራኽ ኢድ ኣለዎም ዝበሃሉ ሓደስቲ ወያነ ስለ ዝነበሩ ንዕኦም ትሕግዘሉ መገዲ ደኣ ክትፈጥር ኣለካ እምበር ንዕኡ ንምፍታሕ ብድብድቡ ከሎ ናይ ኢትዮጵያ ናብ ኢትዮጵያ ይኸይድ ተልካ ንዕኡ ከዛርቦ ይኽእል፣ ንኩላህና ከዛርበና ይኽእል። ምሩኽ ኢና ንሕና ንፈልጦ። ደሓር ኣብቲ ናይ ሪፋይነሪ ምስ መፀ 80%፣ 80% ብነፃ ንኢትዮጵያ ክዕደል ተባሂሉ ወዘተ ወዘተ ኢልካ ዘረባ መፂኡ። ዝኾነ ኮይኑ ኣሰንባሪ ይኹን ትርኢቶ ከምዚ ይኹን ንሱ ብዓቕሙ ምምሕዳር ናይታ ከተማ እዩ ተዋሂቡ። ከም ሓደ ምምሕዳር ናይታ ከተማ ዝተመዘዘ ሰብ ከዓ እቲ ክኸውን ኣለዎ ኢሉ ዝሓስቦ ገይሩን ፅሒፉ ኣቕሪቡ። ሕጂ ወይ ትድግፎ ወይ ትቃወሞ ደኣ እያ እታ ክትከውን ዘለዋ እምበር ቁልቁል ኣፉ ንዕኡ ክትኣስሮ ኢልካ ምሕሳብ ፖለቲካዊ ጥራይ እዩ፣ ዋላ ሓንቲ ካልእ ትርጉም የብሉን። ክጠፍእ ስለ ዘለዎ መተንፈሲ ከሊእኻ ክትቀትሎ ከምዛ ናይ ትማሊ ናይ ፀሊም ኣሜሪካዊ ከምኣ እያ። ቀፅል ሕጂ ስኻ። ወል ሓቅኻ ኢኻ ዝብልካ። ሓንቲ ሲ እንታይ እዩ ንብል ነርና እንዲና ኣብቲ ናይ ኣፈላላይ ዘጋጠመ ኣበይ ተኣሲሩ፣ ኣብ ካርሸሊ ዶ ኣብ ገዛ ዶ ኣብ ገለ፣ እዚ ኩሉ እንታይ ይመስለካ? ኣብ ሓንቲ ሃገር ይትረፍ ዓብይ በዓል ስልጣን ክትኣስሮ ይትረፍሲ ዋላ ተራ ውልቀ ሰብ እውን ማለት ገበኑ እንታይ እዩ ከየፃረኻ ከይፈለጥካ እንድሕር ኣሲርካዮ ኣብ ራድዮን ኣብ ቴሌቪዥንን ኢኻ ትሰምዖ። ናይ ኣያና ቢተወደድ ማእሰርቲ ይኹን ክፍታሕ ከሎ ኣብ ቴሌቪዥን ኣብ ሬድዮ ኣብ ጋዜጣ ብዛዕባኡ ዝተዋህበ መግለፂ ዋላ ሓንቲ ኣይነበረን። ስለዚ ኣብ ከምዚ ዓይነት ሃዋሁ ሰባት ሰንፈላል ክስርሑ ነናቶም ግምታት ክሕዙ ትፅበዮ ነገር እዩ። ምክንያቱ እቲ ሚድያ ንዕኦም ስለ ዘየገልግል ዘሎ ማለት እዩ። ብዚ ኩሉ ኮይኑ ኣብ 97 መቸም ምሕረት ተገይሩሉ እውን ኣይንብል ኢና። ምክንያቱ ምሕረት ተዝኸውን ምሕረት ምኾነ ምስጋዕ ሕጂ ምፀንሐ፣ ግን ወፂኡ ነይሩ። ብሓፈሻ ወፂኡ ክንደይ ወርሕን 6 ወርሕን 2 ሰሙንን፣ 2 ወርሒ ዘይመልእ ግዜ ወፂኡ እንደገና ከዓ የእትዮሞ ማለት እዩ። ኣብቲ ዝነበሮ ካርሸሊ እትዮሞ። ሕጂ መጀመርታ ስለምንታይ ኣውፂኦሞ ትብል? ስለምንታይ ከ ዳሕራይ የእትዮሞ? ንምንታይ እዩ እዚ? ስለምንታይ ክወፅእ ተደልዩ? ስለምንታይ ከ ዳሕራይ ኣትዩ? ኣብዚ እንታይ ክትብለና ትኽእል? ግርም ዘረባ። ሕጂ ንሕና እዚ ሓቲትና እውን ዝምልሰልና መንግስቲ ስለ ዘየለ እንዲና። ሕጂ እቲ ሞዛይክ ፖለቲካስ ባዕልኻ ከተላግቦ እንተኽኢልካ ፅቡቕ እዩ። ኣላግብ ኣላግብ ኣቢልካ ለካ እዚኦም ከምዚኦም ዝሓስቡ ነይሮም ክትብል ይሕሸካ። ዋላ ቁኑዕ ሃሉ ዋላ ጉጉይ ሃሉ ዒራ ዝምልሰልካ የለን። ግን ንስኻ እቲ ዝመስለካስ ክተላግቦ ኣለካ። ሕጂ እንታይ ኢና ክንብል ፀኒሕና? ኣብቲ ቤት ማእሰርቲ ከሎስ ክልተ እዋን ተፈቲኑ ንክሃድም ኢለካ። ሕጂ እዚ ክልተ እዋን ተፈተነ፣ ከምዚ ናይ ወዲ ዓሊ ከምዚ ኢሉ ፈቲኑ ደሓር ክሳብ ፎርቶ ደይቡ ገለ መለ። ዝተፈላለዩ ኮታቶም ኣብ ዝተፈላለዩ እዋን ከምዚ ፈቲኖም ከምዚ ፈቲኖም ዝበሃሉ ስጉምቲ ተወስደ ኣብ ርእሲኦም። እዚ እውን ስጉምቲ ክውሰድ እንዲ ተደልዩ ነይሩ ኣብ ርእሲኡ። እሱ ግን ነቲ ንሶም ዝደለይዎ ኣይኮነን ኣትዩ፣ ኣይገበረን ከምኡ። ስለዘይገበረ ክልተ እዋን ሓሊፋ ማለት እዩ። እታ ሕጂ ክንዛረበላ ዝፀናሕና ሳልሳይ እዋን ብጋህዲ ውፅኦሞ ካብ ቤት ማእሰርቲ። ሕጂ ካብ ቤት ማእሰርቲ ውፅኦሞ ክበሃል ከሎ ብሕሙም ከብዚ እዩ ወፂኡ ዘሎ። ኣይፈለጠን። ሽዑ እኮ ድሮ 7 ዓመት እንዲ ተኣሲሩ ዝኸውን፣ ካብ 91 ስጋብ 97 7 ዓመት እዩ ተኣሲሩ ዘሎ። 7 6 ገለ ክኸውን ኣብቲ ጥቓ 7 እዩ። ሕጂ 7 ዓመት ንምንታይ ተኣሲሩ? ሕጂ እዚ ኣይተመለሰን እኮ፣ ሕቱ እኮ ኣይተመለሰን ሰብ። ስለ ዘይተመለሰ እንታይ ፅቡቅ ነገር ኣምፂኻ ምስለካ? ኣነ ሽዑ ካብ ማእኸል ወፍርስ ናብ እንዳ ክስታይ እየ መስለኒ፣ እንዳ ማሕበር ስንኩላን እየ ሽዑ ከይደ ነይረ። ሕጂ ሓደ ኣባል ናይ ቤት ትምህርቲ ሰውራ ዝነበረ መጓጅምትና ኩሉ ግዜ ምስ ምሰለ ወይ ድማ ተፈለ ክስታይ ኮንካ ተብል እንዲኻ። ከምኡ መተዓልትና ናይ ቀደም ተመክሮ ዝነበሮ ሰብ እዩ። ንኩላና ዝፈልጠና እዩ። ሕጂ ቢተውሲ ተፈቲሑ ኣሎ፣ ኣብ ከምዚ ኣሎ ኢሉ ክንከይድ ክንሪኦ ይፅዋዓኒ ማለት እዩ። ሕጂ ምስኡ ተራኺብና፣ ኣነ ርግፀኛ እየ ሰባት ይበፅሕዎ ኣለዉ፣ ስለዚ ንዓናይ ንብፃሓዮ ኢልኒ ንሱ። እዚ ብጋህዲ ንዓይ ከምኡ ዝብለኒ ዘሎ፣ ኣቕሪቢ እዩ ከዓ ከምኡ ዝብለኒ ዘሎ። ስለዚ ሕጂ ከይድና ምስኡ ተዕለልና፣ ምስኡ ተፃወትና። 49 minutes, 7 seconds. ርእይቶ እዩ ነይርዎ። ኣብ ቋዲሳ ዲኻ እንታይ ጉዳ? ኣራይ፣ ሕጂ ቢቶ ማለት ሲ ከምኡ ኢልና ክስታይ Speech off. ፅቡቅ እዩ። ካብ ቤት ማእሰርቲ ዝወፀ ሰብ ዝመስለካ ጌርካ ክስታይ ክተብል ኣይክእልን ኢኻ። ኣነ ግን ናይ ባዕለይ ተመክሮ ነይሩኒ። እቲ ናተይ ተመክሮ፣ ኣነ ኩሉ ግዜ ዓባቕ ማንቲ የለን እንዴ ማለት እንዲ፣ ኣነ ኩሉ ግዜ ዝንቡል እየ። ኣነ እንድሕር ከይደ ከዓ ሰባት የድልክም። ሕጂ ነቲ ከምኡ ዝብለን ዘሎ ሰብ ከለኩሞ ኣይደለኹን። ቢተው ኣብዚ ማእኸል ሆቴል ከምዚ ኢሎም ሰባት ይበፅሕዎ ኣለዉ ምስ በለ፣ ናተይ ምሳኻ ምኻድ ንዓኻ ክትልክመካ እያ። ምክንያቱ ኣነ ሓውላል ዓድለይ ናብ ቢተው ከይደ እንድሕር ተራእየ ከዓኒ፣ ንዓይ ደይኮነ ክመፅእ፣ እቲ ምሳይ ዘሎ ሰብ እዩ እቲ መከራ ዝረኽባ። ትትረፎ፣ ናተይ ምኻድ ናብ ቢተው ትትረፎ። ግና ሓንቲ ደብዳቤ ክሰደልካ እየ፣ እስኻ እውን ኣነ ትረፍካ፣ ምሳኻ እንተዘይከትኩ ሓይሽ። ግና ንእሽቶ ወረቐት ክፅሕፍ እየ እሞኒ ንቢተወደድ ከምዚኣ በለለይ ኢለ ንእሽቶ ወረቐት ፅሒፈ ኣርእየዮ እታ ወረቐት። ሕጂ ንቢተወደድ እንታይ ኢለዮ? ብሓቂ ወፂኻ ተኾንካ ሙሉእ ምሕረት ይግበረልካ። ግን እንደገና ክትእሰር ኢኻ። ትፈልጣ ዘላትካ እንደገና ክትእሰር ኢኻ። እንደገና ክትእሰር ስለ ዝኾንካ ዝመፀካ ሰብ ኩሉ ንድሕነትካ ደልዩ መፅእ ከም ዘየሎ ኣቕልበሉ ኢኻ ኢለ ጥራይ ኣርእየዮ ነታ ፅሕፍቲ ነቲ ሰብ ከይዓፀኽዋ ከሎ። እታ ኣነ ፅሒፈያ ዘለኹስ ንሰብ እንታይ ከም ምዃና ፈሊጡ ክኸይድ ኣለዎ እቲ ሰብ። እወ እወ። ፅሒፈ ሂበዮ። ዋላ ሓንቲ ይፀሓፈን፣ ቢተወደድ ጥራይ ርእሱ ነቕኒቑ ኢልዎ። ኦኬ። ጥራይ ርእሱ ነቕኒቑ ይቐኒየለይ በሎ ኻ። ብጣዕሚ ይቐኒየለይ በሎ። ኩላ ዝበልካያ ተረዲኣትኒ እያ በሎ። ነዚኣ ሒዙ መፂኡ ነቲ ሰብ። እምበር ከይዱ ረኺብዎ። ከይዱ ረኺብዎ። ኣነ ግን ብኣካል ኣብኡ ክኸይድ ኣይደለኹን። ኣይ ኖ። ምክንያቱ ሓባል በልያ ከይትቕድመኪ ኣሎ። ንዕኡን ከይተግድደሉ። ኣሎ፣ ብዙሕ ነገራት ኣሎ። ስለዚ ንቢትወደድ ሕጂ እውን ዝፅበየካ ዘሎ ነገር ፍለጥ ኢለ። ስለምንታይ ኣነ ከምኡ ኢለዮ? ብፖለቲካዊ መገዲ እንድሕር ደኣ ተኣሲርካ፣ ፖለቲካ ናይ ህልኽ ባይታ እዩ። ፖለቲካ ናይ ህልኽ ዓውዲ እዩ። ሕጂ ኣብ መንጎ እቲ ንስኻ ትኣምነሉን ኣብ መንጎ እቲ ክትኣምነሉ ዝደልዩኻ ሰባት ክምስርሑኻ ዝደልዩን ኩሉ ግዜ ዘየቋርፅ ምፍሕፋሕ እዩ ዘለዎ ፖለቲካ። ዝኾነ ይኹን ማሕበራዊ ጌጋ ክትገብር ከለኻ ከምኡ ክትገብር ኣይነበረካን። ስለዚ እዚኣ ተፈሪጥካ ተወዲኣታ ነገር፣ ዋላ ሓንቲ እኳ ፀገም የብላ እንተኸለ። ፖለቲካ ግን ብኸምኡ ዝዕፀ ኣይኮነን፣ ፖለቲካዊ ጉዳይ እንተኮይኑ። ስለዚ ሕጂ ቢተወደድ ተኣሪሙ ክበሃል ከሎ ፎርም ጣዕሳ መሊኡ ድዩ ቢተወደድ እዩ እቲ ዘረባ። ፎርም ጣዕሳ ክትመልእ ትኽእል ዲኻ? ኣብ ፖለቲካ ዝምላእ ፎርም ጣዕሳ የለን። እንድሕር ደኣ ፎርም ጣዕሳ መሊእኻ ብድሕሪኡ ኩሉ ዝነበረካ ናይ ፖለቲካዊ ስምዒት ጠንጢንካ ከምታ ዝገበሩኻ ክትግበር ወዲእኻ ክትወፅእ ኣለካ ንዕኦም ክትመስል። ስለዚ ናይ ጣዕሳ ፎርም መሊእካ ማለትካ ሕጂ ሲ ነቲ ናቶም በቃ ተኣሚንካ ካብ ሕጂ ንንዮ ክእዘዘኩም እየ፣ ድላይኩም ክሰምዓኩም እየ፣ ከም ድላይኩም ግበሩ፣ ናትኩም ኣቕሓ እምበር ናተይ ዝኾነ ርእሲ የብለይን ኢልካ ክትውስን ኣለካ ማለት ድዩ? ከምቲ ንስኻ ትብሎ ዘለኻ? እወ፣ ከምኡ እየ ዝብል ዘለኹ። ምክንያቱ ሕጂ እንታይ እዩ? ንስኻ ክስጋብ ክንደይ ተረዲእካ ኣይኮነን ዘገድስ። ንስኻ በቲ ዝበሉኻ፣ ንስኻ ኮነ ነብስኻ ሽዑ ኢኻ ትላለያ። ኣነ ሕጂ ዝንቡል ምዃነይ እዮም ዝነግሩኒ ነይሮም። ኣንነታዊ ምዃነይ፣ ዝንቡል ምዃነይ እዮም ዝነግሩኒ ነይሮም። ኣብ ምንታይ ከም ዘላ እታ ዝንባለ ፈልጣ ኣይነበርኩን ኣነ። ደሓር መሊቑኒ ኸዓ ኣብቲ ቤት ማእሰርቲ። ማለት ኣብቲ ግዳም ከለኹ እዩ እቲ ዘረባ ተዛሪቡ ካብኡ መፂኡ። ሕጂ እዞም ቅድመይ ዝንቡላት ትብልዎም ዝነበርኩም እውን ከምዛ ናተይ ፀገም ተኮይና ኣጓኒፋቶም ሲ ጥዑያት እዮም ነይሮም። እዞም ናይ 73 ናይ 76 ዝንቡላት ትብልዎም ከምዛ ንዓይ ደጓነፈትኒ ተኮይና ኣጓኒፋቶም ጥዑያት እዮም ነይሮም። እዚኣ እያ ደቕተለትኒ ሽዑ ሓለዋ ሰውራ ካልኣይ ግዜ። ወይ ጣጣ። ኣነ ካልኣይ ግዜ ከም ተኣሰርኩ ስለ ዝፈልጥ፣ በቲ ፖለቲካዊ መገዲ ቀዳይ ነገር ንዓኻስ ፀብፃብ እዩ ዝወሃበካ፣ ወረቐትካ መን ምዃንካ ዝነግር ወረቐት ሒዝካ ኢኻ ትኸይድ። ዝገለገለ ሰባት ሕጂ ኣበይ ትደሊ፣ ኣበይ ክትምደብ ትደሊ ገለ እንድዮም ዝብሉኻ እቶም ኣብኡ ካብቲ ሓለዋ ሰውራ ክትወፅእ ከለኻ። ሽዑ ነቲ ውድብ ኣብቲ ሓለዋ ሰውራ ምስ ኣተኻ ኢኻ ትፈልጦ፣ ምስ ተኣሰርካ። ቅድሚኡ ኣይትፈልጦን ኢኻ። ጽቡቕ መዳያቱ ጥራይ ኢኻ፣ እቲ ዝበሃል ጥራይ ኢኻ ትፈልጥ፣ ሓቂ ክነግረካ። ዝያዳ ኣክቲቭ ኮንካ፣ ክስታይ ኮንካ ትፈልጦ እንተ ደኣ ነይሩ ኮይኑ፣ ልክዕ እዩ ትፈልጦ ኢኻ። ገለ ጸኒሕካ እንድሕር ኮንካ ግን ኣብቲ ምስ ኣሰርካ ኢኻ ትፈልጦ ነቲ ውድብ። ስለዚ ንመን ትናፍቕ ሽዑ? ነቶም ተኣሲሮም ቅድሚ ሕጂ መንካዕ የሚን ገለ ዝበሃል ነበሩ፣ ንዕኦም ኢኻ ትናፍቕ። ስለዚ ቢተወደድ ከኣ በቲ ኣነ ዝሓለፍክዎ ታሪኽ እንድዩ ወፂኡ ዘሎ ሕጂ፣ ምስ ስምዒት እዩ ወፂኡ ዘሎ ሕጂ። ናተይ ምቕልቃል ኣብኡ ንገዛእ ርእሱ ንዓኣቶም ገለ ዓይነት ሪማርክ ይኽቦም። ካልኣይ ነገር ከኣ ንሱ ንባዕሉ ሕጂ ክጥንቀቕ ከም ዘለዎ ምግባር እዩ እቲ ናተይ ዘረባ ነይሩ። ምኽንያቱ ተኣሪመ እየ ኢሉ ብሰላም ኮፍ ክብል ኣይኮነን። ፖለቲካ ስለ ዘይእረም ማለት እየ ኣነ። ከምቲ ካልእ ማሕበራዊ ጉድለታት ኣይኮነን እቲ ፖለቲካ ዝበሃል። ኢቭን እቲ ካልእ ዝበሃል ዘሎ እውን ነናትካ ኣጠማምታን ኣረኣእያን ስለ ዘለዎ ከምኡ እዩ። ኣብቲ ምእራም ዝብለካ ዘለኹ ግን ከም ዝደጋንኖ ዘለኹ ከይመስሎም እዞም ተዓዘብቲ፣ መብዛሕትኡ እቲ ገዲም ተጋዳላይ ዝእሰር ዝነበረ ክልተ ምኽንያት እየን ነይረንኦ። ትእሰር ምኽንያት ንስኻ እንድሕር ደኣ ካብቶም ብልሖም ክቑረፅ ዘለዎ ሰብ ተኾንካ ንቤት ማእሰርቲ እዮም ዝወስዱኻ። ተኣሲርካ ማለት ሕጂ ክብሪ ጠቕሚ ይብልካ፣ ክብሪ ለውጢ፣ that's all። ሕጂ እዚ ሰብ እዚስ ተኣሲሩ ነይሩ። ዋዚ ደኣ ክእሰር ክፍታሕ ዝውዕል ነበረ እንዲ እንድሕር ተባሂልካ ተወዲእካ። ብድሕሪኡ ብዛዕባኻ ዝግደስ ሰብ የለን። ከምቲ ካልእ ኩሉ ድስቲ ኩስኩስቲ ኮንካ ኢኻ ክትሓልፎ ዝድለ ዘሎ ማለት እዩ። ስለምንታይ ኢኻ ንስኻ ትእሰር ትፍታሕ ዝውዕል ዝነበርካ ዝዛረብ ሰብ ወይ ድመራመር ሰብ ውሑድ እዩ ማለት እየ ኣነ። እዚኣ እታ ሓንቲ እያ። እታ ካልኣይቲ ኸዓ እዋ እሞ ሕራይ ኣነ በዚ ትብልዎ ዘለኹምሲ ናይ ብሓቂ ጌጋ ነይርኒ ኢልካ በቲ ንሶም ዝደልይዎ ዘለዉ ናይ ብሓቂ በቃ ክእረም እየ፣ ክላስ ንመንግስተይ ክኽሕሳ እየ። ኣስተውዕሉ፣ ኩሉ ግዜ ንሳቶም ክኣስሩ ከለዉ ከባቢኡ ክቕይር ዝደሊ ኣይኮነን፣ ከባቢኡ ኣይቅይርን እዩ፣ ከምዚ ኢኻ ትበሃል። እቲ ንጡፍ ዝብልዎ እሶም ከባቢኡ ክቕይር ዝደሊ ገለ እንታይ ማለት እዩ? ብቐጥታ ዝመፀካ ትእዛዝ ትገብር። ቅተል ተኢሎምኻ ሓደ ዝበሉኻ 10 ትቐትል። ኢንፎርም ግበር፣ ሓበሬታ ምፅእ ተኢሎምኻ ሙሉእ መዓልቲ ፍንፍን ክትብል ትውዕል። እቲ ተባሃልካዮስ ትገብር ማለት እዩ። እቲ ናይ ብሓቂ ከባቢኡ ክቕይር ማለት ተረዲእካ ኣለኻ። ዝቕርደድ ክትቅርድድ፣ ዝቕፃዕ ክትቀፅዕ፣ ከምዚ ማለት እዩ እቲ ነገር። ስለምንታይ ኢልካ ትሓትት ክትከውን የብልካን እየ ዝብለኩም። እወ፣ ተረዲእኒ። ስለምንታይ እዚ እዩ እቲ ነገር ነይሩ እሞ ድሓር ቢተወደድ እቲ ባህሪ ናቱ ነዚ ከምዚ ዝኣመሰለ ነገር ተቐቢልዎ ክሓድር ዝኽእል ሰብ ስለ ዘይኮነ እየ ኣነ ካልኣይ ግዜ ክትእሰር ኢኻ ዝበልክዎ። ንነገሩ ካብ ኣምጻኻዮ ማለተይ እንድየ። ዳሕራይ እውን እኮ ንዓዲ ከይዱ ነይሩ እዩ ቢተወደድ። ንዓዲ ምስ ከደ ኣብታ ዓዲ ዝገርመካ እታ መዓልቲ እውን ኣብታ መንደፈራ እየ ነይረ ኣነ። ሸዓ እውን ምስኡ ናብታ ዓዲ ክኸይድ ተበጊሰ ነይረ። እንደገና ካልኣይ ግዜ ሓሲበላ እታ ነገር። እዚኣ እውን ትትረፈኒ። ትትረፈኒ ኢለ እዚኣ ካብዚኣ። ስለምንታይ? ትመፅእ ዳሕራይ ነገር ይረኣየኒ። ድሓር ርኢኹሞ ኢኹም እቲ ናቱ ኣብቲ ዓዲ ከይዱ እንታይ ተዛሪቡ። ሕጂ እቲ ዓዲ ከይዱ ዝተዛረቦ ዘረባ ነባሪ ዘረባ እዩ። ንሕናሲ እቲ ሓንቲ ናቱ ትገርመኒ ኣነ ሕጂ ንስኹም ኢኹም ዓበይቲ፣ ንስኹም ኢኹም ለባማት፣ ስለዚ ንስኹም መሓሩና። ሓደ እምኒ ተሰኪምና ነቲ ህዝቢ ይቕረ ክንብሎ ከም ዘለና እዩ ምዒዱና ቢተወደድ። ሕጂ ወርቃዊ ቃላት ናይ ኢሳያስ ኣፈወርቂ ይበሃል። ወርቃዊ ቃላት ናይ ቢተወደድ ከ ስለምንታይ ዘይንብል ካብ ዘብለና ሓደ ንሱ እዩ። ንሕናስ ነቲ ህዝቢ ተመሊስና ኢና ንሕና ይቕረ ክንብሎ ዝግብኣና። ካብ ዝገርመካስ ኣብ ማይ ኣጣል ኣብ ዝገበርናዮ ከሚን ሓደ ተጋዳላይ ናህና ዮሃንስ ንብሎስ እታ መኪና ናይ ገዝኦም ሲ ባዕሉ ወሲድዋ፣ ኤነትረ ብጥዕንታ። እታ ናይ ገዝኦም፣ እታ ኣውቲስታ ሕጂ ይፈልጦ እዩ። ሕጂ እዛ ኣውቲስታ ትርእየኒ ኣሎ ብለኒ። እታ ኣውቲስታ ይርእዮ ኣሎ። እታ ኣውቲስታ ከዓ ፈልጦ እዩ ነቲ ቆልዓ፣ ነቲ ተጋዳላይ ምሳይ ዘሎ። ሕጂ እታ መኪና ከዓ ፈሊጥዋ ኣሎ እሱ። ሕጂ ክሳብ ከምዚ እንታይ ይርዳእካ ሕጂ ካብዚ? እታ መኪና ናቶም ሲ ባዕሉ ወሲድዋ እቲ ወዲ። እዚ ኩናት ዝነበረ ስለ ዝኾነ ካልእ ነገር እዩ። ኣብ ማእከል ዓዲ ገዛኻ ከይድካ ዝመፅእ ዝተፈላለየ ዓይነት ነገር ከዓ ከምኡ እዩ ነይሩ። ክሳብ ከምዚ ዝገበርና ኢና፣ ነቲ ህዝብናስ ክሳብ ከምዚ ገይርና ኢና። እታ ስድራ ቆሒምዋ፣ እታ ገለገለ ኢልካ እዩ ሕጂ ብዓይነት ሕብረተሰብ ተጋዳላይ ኮይኑ ግን ምስ ፀላኢ ዝፀንሐቶ መኪና ከምዚ ገይሩ ናብ ስራሕ ዝፀንሐት መኪና ከምዚ ገይሩ ወሲድዋ ገለ ክበሃል ከሎ ብዛዕባ ሕማቕ እዩ ክዝረብ። እሱ ግን ሰውሩ እዩ ደማዕብል ዘሎ። መወዳእታ ናይ ኩላህና ዝሓሸ ናፅነት ክመፅእ እሞ ንሱ ንቀዳምነት ክፍታሕ ኣለዎ ዝብል ኣተሓሳስባ እዩ ዘለዎ ተጋዳላይ። ኩላህና ከምዚ ገይርና ኢና ኣንፃር ናይቲ ናይ ቤተሰብና ክብረት፣ ንብረት፣ ናይቲ ናይ ቤተሰብና ጉልበት ክሳብ ብህይወት ከይተረፈ ኣሕዋቶም ከይዶም ገፊፎም ደውፅኡ ሰባት ነይሮም። ብዙሕ እንዲ እቲ ታሪኽና። ሕጂ ነዚ ከምዚ ዝኣመሰለ ዝገበርናዮ ካብ ፀላኢ ዝገበሮ ንላዕሊ ንሕና ዝገበርናዮ እቲ ዝበዝሐ ነቲ ህዝብና እሞ ድሕሪ ናፅነት ሲ እምኒ ተሰኪምና እኳ ኢና ይቕረ በለልና ክንብሎ ዝግብኣና ነይሩ ነቲ መንግስቲ። ንሳቶም ግን እንታይ ገይሮም? ዋላ ሓንቲ እኮ ኣብዚ ከምዚ ዝኣመሰለ ናይ ኣፈታትሓ ግርጭት ኣይነበረን። ኢሳያስ ካልእ እዩ ድጠልፍ ነይሩ ሽዑ። ንዓኣቶም ኪዱ ተዛወሩ ኢልዎም ተመሊሱ ኢሳያስ መሳርሕቲ ይብሉን ክበሃል ከም ዘለዎ እዩ ገይሩ። ገርመካ እኳ እቲ ነገር ኩሉ ተር ኢልካ ክትሪኦ ከለካ። ሕጂ ከምዚ ስለ ዝነበረ ኣብዚኣ ከዓ ቢትወደድ እንታይ እያ እታ ናይ ቢትወደድ ነገር እታ ተዛረባ ዘረባ እታ ካልኣይቲ ማለት እዩ። ሓደ እቲ ናይቲ ህዝቢ ከምኡ ክንብሎ ከም ዝነበረና እዩ። ኮታ ካልኣይ ነገር ከዓኒ ኣብ ህዝቢ ፖሊስ ኣየድልየና ገለ የድልየና ብሰላማዊ መገዲ ምሕደራና ባዕልና ንገብር ዝነበርና እዩ ዝብል ነይሩ። ስለዚ ኩሉ እቲ ሕጊ እንዳ ከመ ምልጋእ ክብል ከሎ ጥንታዊ ዝኾነ ታሪክ ኣልዒሉ። እዚኣ ከዓ ብመሰረታ ንግዜያዊ ፕረሲደንት ሃገረ ኤርትራ ፍፁም እዚኣ ሞት እያ። ሞት ስለ ዝኾነት ኣብ መወዳእታ ምስ ታሪኹ ክጠፍእ ኣለዎ ሰብ እዚ። ስለዚ እንደገና ተመሊሶም ኣብታ ቤት ማእሰርቲ እንታይ ስለ ዝኾኑ ሕጂ እንደገና ኣብታ ቤት ማእሰርቲ ከይዶም ነዛ ዘረባ እዚኣ ስለተዛረበ ድዮም እንደገና ኣሲሮሞ መሲሉካ? ኩሉ ግዜ ሪሳይክል እዩ ዝገብር እቲ ናትካ ነገር። ኣብቲ ናይ ፖለቲካ ነገር መመሊሱ እዩ ሪሳይክል ዝገብር። ሽዑ ወፂና እንተዝኸውን ሳልሳይ እዋን ማእሰርዎ። ምክንያቱ ክሳዱ ክፅቀጥ ስለ ዘለዎ ትንፋስ ክስእን ስለ ዘለዎ ማለት እኮ እዩ። ህዝብና ከዓ ንህለ ሕጂ ኩሉ ክሳዱ ተፀቂጡ ትንፋስ ስኢኑ። ከምዚኣ ንዓይ ኮይና ትስማዓና። ፅቡቅ ወዲ ጥሮታ ሓወይ። ያ እንታይ እዩ ከምዛ ትብለኒ ዘለኻ ቀንዲ ናይ መእሰሪኡ ምክንያት ሲ ኣሜን ስለ ዘይበለ እዩ። በቃ ኣሜን ስለ ዘይበለ ብፍቃዶም ክኸይድ ስለ ዘይተሰማምዐ ናቱ ርእሰ ምትእምማንን ናቱ ብስለትን ናቱ ፍልጠትን መሪሕዎ ክኸይድ እቲ ቁኑዕ ቁኑዕ ክብል እቲ ዘይቁኑዕ ከዓ ኣይቁኑዕን እዩ ክብል ድፍረት ስለ ዘርኣየ እዩ መቕፃዕቲ ዝቕበል ዘሎ ማለት እዩ። እወ ልክዕ ኣለኻ። ሕጂ እንታይ እዋንሲ ፋለማይና ስለ ዝመፃና ብከምዚ መገዲ ክኸይድ ኣይነበሮን ዝብሉ ሰባት ኣለዉ እንድዮም። እዋ ሕራይ ኣብቲ ምርጫስ ብከምኡ ክኸይድ ኣይድለን ይኸውን። ሕጂ በዚ መገዲ እዚ ክትከይድ ዝግባእካስ ነዚ መገዲ እዚ ስለምንታይ መሪፅካ ወይ ስለምንታይ ከምኡ ኢልካ ተዛሪብካ ኢልካ ሰብ ኣይትኣስርን ኢኻ። እታ ማእሰርቲ እንድያ እታ ዝያዳ ሕጂ እታ ንዓና እታ ምክንያት ኮይናሃና ዘላ። እሱ ሓሳብ የቕርብ፣ ሓሳብ ሒዙ እዩ ዝቐርብ ኩሉ ግዜ ሰብ ኣብቲ ኣኼባ ኣብቲ ገለ መለ። ነታ ዘቕረባ ሓሳብ ግድን ኣይኮነን ክቕበላ ነብሲ ወከፍ በዓል ስልጣን ወይ ክሳይ። ተዘይተቐበላ ግን ስለምንታይ ከምዚ ኢልካ ተዛሪብካ ኢልካ ተኣስሮ ዲኻ ንሰብ? እታ ማእሰርቲ ናቱ እያ ሕጂ እታ ጠንቂ ትኸውን ዘላ። እሞ ኣብቲ እዋን እቲ ከም መሰጋገሪ እሱ ዝመርፆ ነበረ። ንሓዋሩ ዘምፃልና ነገር ምስ ኢትዮጵያ ዘምፃልና ነገር ከዓ እዩ ዝዛረብ ነይሩ። እዛ ኩላ እንድያ እሞ ተጋዳላይ ትዛረብ ነይሩ። ኩሉ ኣይተዛረበን ዝበሃል ተጋዳላይ። ሕጂ ኢቭን ዋላ እኮ ዳሕራይ ኩሉ ኩነታቱ ምስ ረኣይዎ ተገምጢሎም እኮ ዳሕራይ እቲ ነገር ምስ ተበተነ ጉጅለ 15 ዝበሃል ዘለዉ 11 ምስ ተኣስሩ ወዘተ ወዘተ ሽዑ ዝሓሸ ኩነታት ኮይኑ ዝስምዖም ዝነበረ መራሕቲ ኣብ ሓደ ዝተወሰነ እዋን ከዓኒ ቅድሚ እዚ ናይ ኢትዮጵያ ናይ ምድማር ፖሊሲ ኣብ ኤርትራ እንድያ ክትከውን ተባሂላ ነይራ እታ ምድማር። ሕጂ ግዝያዊ መንግስቲ ኤርትራስ ክዕድሞም እዩ ነዞም ኣብ ወፃኢ ዘለዉ ከምዚ ከምዚ ዝበሃል ክስታያ ስምዒታት ከዓ ነይሩ እንዲ። ሕጂ ንኩላ ጠንጢኑ ሽዑ ናይ ምድማር ፖሊሲ ዘይኮነ ንዕናይ ዳ ናብ ኢትዮጵያ ኢልና ሽዑ ታሪክ ኤርትራን ታሪክ ህዝቢ ኤርትራን ህዝቢ ኢትዮጵያን ሲ ክልተ ህዝቢ ኢሉ ዝሓስብ ታሪክ ዘይፈልጥ እዩ። ንዕናይ ጥራይ ንበገስ ናብ ኢትዮጵያ ኢሉ። ሕጂ እንታይ ማለት እዩ? ቀደም ብፌደሬሽን ኮንፌደሬሽን ዝዛረበሉ ዝነበረ ሕጂ ጉሁድ ብዝኾነ መገዲ ምፅእዎ። ነዚ እውን ከም ሓደ ፖለቲካዊ ፖሊሲ ገይሮም ዝወስድዎ ኣለዉ። ሕጂ ከም እምነትካ እዩ። ከምዚ ዝኣመሰለ ፖለቲካዊ ጌጋ ኣይግበርን እዩ። ሓደ ሃገር ፕሮቶኮል ዘይብሉ ክብሪ ዘይብሉ ንሓንቲ ናይ ሃገር ተኣኻትሎ ዘዋርድ ከምዚ ኣይግበርን እዩ። ኣሎ ድዩ ምዃኑ ኢሳያስ ምሳና? እታ ኤርትራ ንብላ ነበርና ከ እንታይ እያ ኢልካ እንድሕር ሓሲብካ ሕጂ ኩሉ ናይ ኤርትራ ነገር ብግዝያዊነት ኢና ጠጠው ኢልና። ስለምንታይ እቲ ናይ ብሓቂ ኩነተ ሃገርነት ናይ ኤርትራስ በቲ ንሕና ንሓስቦ ወይ በቲ ቀደም ዝቆመቶ ክኸውን ኣይደለን እዩ ዘሎ። እንደገና ክብርጅ እውን ወይ ይደልዩ ኣለዉ ኢልካ ኢኻ ትሓስብ። ስለዚ ብግዝያውነት ኣፅኒሖም ኣለዉ እስካብ ሕጂ። ግደፍ ናይ ቢትወደድ ንሓደ ሰብሲ ብሃገራዊ ከምኡ ኢላ እያ ፀኒሓ። ዝኾነ ኮይኑ ብዛዕባ ቢትወደድ ስለ ዝኾነ እቲ ዘረባ እምነት ኣለዎ ቢትወደድ። ኣብቲ እምነቱ እሱ ዝመርፆ ዓይነት ኣገባብ ኣለዎ። ንሱ ጥራይ ኣይኮነን ግን ንሱስ ነቲ እምነቱ ኣቕሪቡ ግድን ኣይኮነን እቲ መንግስቲ ክቕበሎ፣ ክነፅጎ ይኽእል እዩ። ግን ኣብ ማእሰርቲ ከምዚ ጌርካ ንቢትወደድ ምብላዩ ንሱ ብዘይርድኦ መገዲ ጥራይ ዘይኮነስ ንዓና እውን ብዝኾነ ዝርድኣናን ዝተገልፀልናን ብዘይብሉ ስለምንታይ እዩ? ገለገለ ሰባት ሕጂ ተጓነንዎ ኣለኹም ንቢትወደድ ይብሉ። ቢትወደድ ሓደ ሰብ እኳ እዩ። ሓደ ሰብ እዩ እኮ ንቢትወደድ ከም ትብሎ ዘለኹም። እሱ እኳ ኣይኮነን ዘዛርብ ሕጂ ሪኢኻ። ነቲ ፍትሒ ኢና ንሕና ንዛረብ ዘለና። ሓደ ኮኑ 10 ኮኑ እኮ ኣይኮነን። ንሳቶም ስዳ ደይ በብሓደ ከምኡ ገይሮም እዮም ንሳቶም ተረሓሒቖም። እዞም ኣብዚ ወፃኢ ኮፍ ኢሎም ዘለዉ መራሕትና ሕጂ ሓቋፊት ደርሆ ትመስል ከምዚ ኢሎም ጉ ክብሉ የጉሂና እኳ እዮም። ኩሉ እቲ ታሪክ እኮ ንሕና ብሓንሳብ ኢና ሓሊፍናዮ፣ እቶም ኣባላት ሰልፊ እንደይኮናን። ኩሉ እቲ ታሪክ ብሓንሳብ ኢና ምስ ህዝብና ሓሊፍናዮ። ግን ነዚኣ ኤርትራ እዚኣ ኢልና ዲና ተጋዲልና ክበሃል ከሎ ከምኡ ዝኸውን እሞ፣ ቢትወደድ ከዓ ሓደ ኣካል ናቱ ስለ ዝኾነ ኢና ንጠቕሶ ዘለና። ስለዚ እስራትን ስጋብ ከምዚ ጌርካ እንታይ ዘብልን ኣይነበሮምን። እሶም ግን ካብኡ መሊቑ ክቕተል ኣይኮነሎምን። እንደገና ፈቲኖሞ ኣይኮነሎምን። ድሓር ንዓዲ ሰዲዶሞ ዘረባ ተዛሪቡ ኢሎም መወዳእታ ጠቕሊሉ ከም ዝእሰር ገይሮሞ። ናይ ቢትወደድ ኣዝዩ ዘሕዝነካ ነገር እዩ። ቀቲሎሞ ነይሮም እንተዝኾኑ፣ ተኣሲሩ ከምቶም ተቐትሉ ተቐቲሎሞ ነይሮም እንተዝኾኑ ምሓፀረ እቲ ዘረባ። ኣሲሮሞ ግን 30 ዓመት ሙሉእ ክእሰር ሓደ ሰብ ከመይ እዩ? እዚ እሞ ቀፅል በቃ። እወ፣ ብጣዕሚ ዝገርም እዩ። ኣብ ዓዲ መንጎንቲ ጥራይ ኣይኮነን፣ ኣብ ደቀ ምሓራ እውን ንተምሃሮ ቤት ትምህርቲ ሰውራ እውን ኣኪቡ ብዛዕባ ራእይታት ገድሊ ኤርትራ ተዛሪብዎም፣ ብዛዕባ ሰብኣዊ ሓርነትን ብዛዕባ ምግባል ምልኪ ኢሳያስ እውን ተዛሪብዎም ይበሃል። እሞ ብዛዕባ እዚ ዝሰማዕካዮ ገለ ነገር ነይሩ ዶ ኣብቲ ዓዲ ከለኻ? ሕጂ እንታይ መስለካ? ሕጂ ናይ ሓታትን ተሓታትን ኣርእስቲ እንዲ ዝኸፍት ኮይኑ እቲ ነገር። እቶም ቤት ትምህርቲ ሰውራ ልክዕ እሱ ምስኦም ስለ ዝነበረ ገሊኦም ደገፍቲ እዮም፣ ገሊኦም ከዓ ተቃወምቲ እዮም። ሕጂ እቶም ደገፍቱ በቲ ክኾኖ፣ እቲ ታሪክ በቲ ክኾኖ ዘለዎ ኢሎም ዝሓሰብዎ ከቕርብዎ ፍትኑ። እቶም ንዑ ዝቃወምዎ ወይ ዘይደልይዎ ከዓ ብካልእ መልክዕ ከቕርብዎ። ንባዕሎም እቶም ቤት ትምህርቲ ሰውራ እኮ ንሕናስ ናይ ብሓቂ ተረከብቲ ሓላፍነት፣ ተካእቲ ወለዶ ገለ ኢና ንብሎም ነርና። ድሕሪ ኣብ መወዳእታ ማሕበር ከቑሙ ክበሃል ከሎ ግን ኢሳያስ ኣባሎም ኮይኑ ነታ ማሕበር ኣብኡ ከሎ ቆፂዋ ኢሳያስ። ንሳቶም ዕድል ረኺቦም ነይሮም እንተዝኾኑ እቶም ቤት ትምህርቲ ሰውራ ግን ካልእ ክስታይ ክመፅእ ኢና ንሕና ተፀቢና። ኢሳያስ ኣብቲ ማሕበር ናይ ቤት ትምህርቲ ሰውራ ኣትዩ? እዎ፣ ሓንቲ ማሕበር ከቑሙ ደልዮም ነይሮም ንሶም ድሕሪ ናፅነት ማለት እየ። እዎ፣ ተረዲእኒ። 97 ርግፀኛ ኣይኮንኩን። ከምኡ ከቑሙ ሓሲቦም እንድዮም። ሕጂ ኢሳያስ ከዓ ከም ደላይ ፅቡቅ ናቶም ከም ደጋፊ ናይቲ ተኣኻ ከምኡ እዩ ዝገብር ኢሳያስ። እሱ ዘይደልያ ነገር ትመፅእ ዘላ ከም ዝደልያ ኮይኑ እዩ ዝቐርብ። ዳሕራይ እዩ ከመይ ገይሩ ከም ዘጥፍኣ ዝሓስብ። ሕጂ እሱ ኣባል ኮይኑ እቶም ኣባላት ቤት ትምህርቲ ሰውራ በበይኑ ዓይነት ክሓስቡ ገይርዎም። ቤት ትምህርቲ ሰውራ ማለት ሓያላት እዮም፣ ኣዝዮም ሓያላት እዮም። ሓደ ካብኦም እዚ እዩ፣ እዚ መን ኢኻ ትብሎ፣ እዚ ኣማኒኤል እያሱ ንብሎ ዘለና ካብቶም ናይ ቤት ትምህርቲ ሰውራ ተምሃሮ ዝነበሩ። ሓደ ካብኦም እዩ ከዓ እዚ ኣብ ኖርወይ ዘሎ፣ እዚ መን ኢኻ ትብሎ፣ እዚ ኣብ ኖርወይ ኣሎ፣ ሽሙ ድዩ ክጠፋእ እንደልዩ፣ ኣብ ኖርወይ ኣሎ ሓደ ካብዞም ተደልዩ ሽፍታ ክብል ዝውዕል፣ ተደልዩ ገለ ክብል፣ ሓደ ሓያል ኣሎ። እዚ በረኸት ድዩ? በረኸት። ማይክ ፍሪ ዝብሎ። ማይክ ፍሪ። ሕጂ እቶም ቤት ትምህርቲ ሰውራ ብሓፈሽኡ የዕርየ ይፈልጦም ነይረ ኣነ፣ እቶም ተምሃሮ ብዙሓት ካብኣቶም ማለት እየ። ሕጂ ብከምዚ መገዲ ከምኡ ዝኣመሰለ ዓቕሚ ዝነበሮም እንድዮም ንሳቶም። ሕጂ ቢትወደድ ከይዱ ምስኦም እንተተራኺቡ ከዓ ሓደ ነገር ሰዲዱ ኣሎ ማለት እዩ፣ ወይ ሓደ ነገር ኣመሓላሊፉሎም ኣሎ ማለት እዩ፣ ወይ ሓደ ነገር ሲ ኮታስ ከቲብዎም ኣሎ ኢሎም እንድዮም ክሓስብዎ። ከምኡ ስለ ዝኾነ ብዛዕባኡ ብዙሕ እንተሓሰቡ፣ እንተሓሰበ ግዜያዊ መንግስቲ ከምቲ ጠማመትኡ እዩ። ንሱ ይገድፍን እዩ፣ ቢትወደድ ኣይገድፍን እዩ። ምክንያቱ ሕጂ ብዛዕባ ቢትወደድ ንዛረብ ኣለና ብክፉት ስለተዛረበ፣ ናቱ ስለዝሰማዕና ማለት እዩ። እምበር ብዙሕ ሰብ በብዘለዎ በብኩርንዑ እንዲ ዝዛረብ ነይሩ ሽዑ። እታ ኤርትራስ ብሓቂ ዲና ረኺብናያ? እታ ኤርትራ እኮ ንማለቱ ረኺብናያ ኣለና። እዛ ረኺብናያ ዘለና ኤርትራስ ህይወት ዶ ክትዘርኢ እያ? ዝብፃሕ ዶ ኮን ትበፅሕ ትኸውን ኢልካ ስግኣት ነይርና እንዲ ኩላና። ባንዴራ ኢልና ሆ ሆ ሆ ተባሃለ ከምኡ ክኸውን ስለ ዘለዎ እዩ። ስለዚ ብከምኡ መገዲ ነቶም ተምሃሮ እንድሕር ረኺብዎም ኮይኑ፣ እታ ፅባሕ ንግሆ ትመፀና መከራ ነጊርዎም ኣለዉ። ከሎ እኮ ፍሉጥ ነገር እዩ። ከምዚኣ ስለ ዘላ ካብ ብሕጂ ሒዝና ክንጥንቀቕ ኣለና ኢልዎም ኣሎ ማለት እዩ። ስለዚ ኣነ ብኣካል እኳ ዝፈለጥኳ እታ ዘረባ ዘረጋገፅኳ ነገር የለን። ካብ ተፈትሐ ግን ሓደ ካብቲ ምስ ውልቀ ሰባትን ክስታያትን ዝቐርብ ዝነበረ እዩ። ኣብ ነፍሲ ወከፍ ግን ከምዚ ቺፕስ ዝኣስሩልካ ዝበሃል፣ ድሕሪኡ ከይዶም ዝከታተሉ ሰባት ከም ዝነበሩ ናይ ምርሳዕ እዩ። ከምኡ ስለ ዝኾነ ከዓ መወዳእታ ምስ በዓል መን ተራኺቡ፣ እንታይ ገይሩ፣ እንታይ ሰሪሑ፣ እዚ ኩሉ ስለ ዝነበረ ዘቕረብዎ ምናልባሽ ጌጋ ከይከውን ይኽእል እዩ። ምስቶም ተምሃሮስ ተራኺቡ ነይሩ ክኸውን ይኽእል እዩ ማለት እየ። ቀፅለ። ሕራይ። ኣብቲ ናይ ዓዲ መንጎንቲ ዝገበሮ ዘረባ፣ ንዓይሲ እንተተኣሰርኩ ዋላ ሓንቲ ይከውን እየ፣ ሰብኣይ ተኣሲሩ ወፅእ፣ ኣነ ከዓ እንተተኣሰርኩ እቲ ግዜይ ትሚለ ኣየባኸንክዎን፣ ተጠቒመሉ እየ። መፅሓፍተይ ፅሒፈ፣ ብዙሕ መፅሓፍቲ እውን ኣንቢበ። ስለዚ እቲ ብኡ ዘሕለፍክዎ ግዜ፣ ዋላ እኳ ዘይግቡእ እንተኾነ ግን ኣይከሰርኩሉን፣ ተጠቒመሉ እየ ኢሉ ይዛረብ። ሕጂ ብዚኣ እንታይ ከብል ደልየ ኣነ፣ ብርግፅ ናይ ቢተወደድ መፅሓፍ ኣይተሓትመን፣ ፅሒፍዎ ዝበሃል መፅሓፍ ኣይረኣኹን ኣለኹ ኣነ። ብርግፅ ግን፣ እዚ ልምዲ እዚ ሽዑ ዘማዕበሎ ሽዑ ዝጀመሮ ደይኮነ፣ ዋላ ቤት ትምህርቲ ሰውራ ከሎ እውን፣ መፅሓፍ ምንባብ ከም ዝፈቱ፣ ምሕንጣጥ ከም ዝፈቱ ይዝረብ። ኣብ ገለገለ እውን፣ ነብሲ ወከፍ ኣብ ኣነ ዝመርሖ፣ ፀብፃብ ናይ ስርሑ ወርሓዊ 24 ሰዓት እንታይ ይገብር መዓልታዊ እንዳመዝገበ ወርሒ ወርሒ ከምፃለይ ይብል ከም ዝነበረ፣ ክቐፅዕ እንተኮይኑ እውን ብፍላይ መፅሓፍ ምንባብ ዘይፈትዉ ሰባት እንድሕር ድቐፅዖም ኮይኑ መፅሓፍ ሓደ ይህቦም እሞ ነዚኣ ኣንቢብካ ምስ ወዳእካያ ክሓተካ እየ ምፃኒ፣ እዚ መቕፃዕትኻ ይብሎም ከም ዝነበረ ይንገር። ካብዚ ኩሉ ተበጊስና ሕጂ ወዲ ጥሮታ ሓወይ፣ ዋላ እኳ መፅሓፍ እንተደይረኣና ገለ ፅሑፋት ናቱ ወይ ኣብ ጋዜጣ ወይ ኣብ መፅሄት፣ ዋላ ኣብ ሜዳ ከሎ ይኹን ወይ ዳሕራይ እውን ናብ ዓዲ ምስ ኣተና፣ ገለ ዝተፃሕፈ ፅሑፋት ነይሩ ዶ? እምነቱ፣ ኣብ ቃሉ ንፈልጦ ኢና ክዛረብ ከሎ ብዛዕባ ህላወ ነፃነት፣ ህላወ ሓርነት፣ ወደበይ ኣሕሊፈ ይህብኒ፣ ገለገለ ዝብሉ እዚኦም ብቃላቱ ዝተዘርቡ ንፈልጦም ኢና። ኣብ ፅሕፈቱ ኸ ከምኡ ዓይነት እምነት ዶ የንፀባርቕ ነይሩ? ከመይ እዩ? ገለ ካብ ፅሕፈታቱ ወይ ኣብ ሜዳ ወይ ኣብ ገለ ካብቲ ዝወፅእ ዝነበረ መፅሄታት ክተንብብ ናይ ቢተወደድ ፅሕፈት ሲ ዕድል ዶ ረኺብካ ነርካ ትኸውን? ፅሒፉ ዶ ኸሱ? ኣብዚ ክፈልጥ ምደለኹ ነይረ። ወይ ኣብ ሜዳ ከሎ ወይ እውን ዳሕራይ ምስ ወፀ ኣብተን ዝነበሮ ቁሩብ መዓልታት ወይ እውን ኣብቲ ካርሸሊ ኮይኑ ዝሓናጠጦ ነገር እንተነይሩ እውን፣ ምናልባት ኣብተን ዝወፃሉ ግዜ፣ ወይ ብኣካል ወይ ብገለ እንድሕር ተራኺብካ ሲ፣ ኣብቲ ናቱ ክስታይ ኣነ ደልየ እቲ ዓቕሙ እቲ ክእለቱ ጥራይ ዘይኮነስ እቲ ድልየቱ እቲ ባህጉ ኣብ ፅሑፍ ከ ከቐምጦ ዝኸኣለሉ ዕድላት ነይሩ ዶ እየ ክብለካ ደልየ። Thank you። ሕራይ፣ ሕጂ እቲ ናይ ፅሑፍ ነገር ነፍሲ ወከፍ ሰብ ከከምቲ ዝነበሮ፣ ከከምቲ ዓቕሙ፣ ከከምቲ ናቱ ሲስተም ከዓ ንባዕሉ ይኾነኒ ኢሉ ዝሓስቦም ፅሑፋት ፅሒፉ ይሕዝ እዩ። ሕጂ ነቲ ከምኡ ዝሓዝካዮ ዲያሪ ማለት እንዲ፣ ነቲ ከምኡ ዝሓዝካዮ ግን፣ ሒዝካዮ ስጋብ መወዳእታ ክትፀንሕ ተኽእሎታት ነይሩ ዶ ኣይነበረን? ኣብቲ ግንባር ከለና ኣይነበረን። ሎሚ ኣለኻ ገፍ ኣብሉኻ፣ ተዘይመይትካ፣ ንብረትካስ ኩሉ ምስቶም ብፆትካ እዮም ዝጥቀምሉ። ድሓር ተመሊስካ ክትመፅእ ከለካ ኣይትረኽቦ ትኽእል ኢኻ ፅሑፋትካ። ከምኡ ነይሩ። ኣነ ብከምዚ ሲ ሰለስተ ግዜ ከምኡ ዓይነት ኣጓኒፍኒ እቲ ዝሕዞ ዝነበርኩ ማለት እዩ። ኣብ ሊትረቸር ዓይነት እውን ነይሩ፣ ኣነ ንባዕለይ ዝሓዝኮ ነይሩ። ካብታ ኩሉ ንዓይ ተጉየኒ ሕጂ እምባጋር ትብል ሓንቲ ዳርጋ ውድእቲ ነይራ። ከምኡ ዝኣመሰለ ፅሑፋት ክፅሕፍ ነይሩ ክኸውን ይኽእል እዩ ቢተወደድ። ኣሎ ዝብልዎ ሲ ኣሎ። ዋላ ብዙሕ ብዙሕ ፅሑፋት ገሊኡ ናብ ትግርኛ ተርጎሞ ፅሑፋት ነይሩ ብልዎ፣ ገሊኡ እውን ክስታያት ዝፀሓፎ ነገራት ከም ዝነበረ ሰምዕ። እቲ ከም ዝብለካ እዩ። እቲ ጠባይ ኣብ ኩላህና፣ ኣብ ኩሎም እቶም ቢሮ ሒዞም ዝሕንጥጡ ኣብ ኩላህና ዝነበረ እዩ። ኣብኡ ጥራይ ዘይኮነስ እቲ ብሓንጎሉ ዝሕዝ ኣብኡ ከሎ ብሓንጎሉ ሕዝ፣ እቲ ፅሒፉ ዘፅንሕ ከዓ ፅሒፉ የፅንሕ። እዚ ከምኡ ከም ዝነበረ ኣብኡ ከለካ ትፈልጦ። ኣብ መፅሓፍ ዝተተርጎመ ሰብ ዝፈለጦ ዝረኣዮ ፅሑፋት ማለት እንተኮይኑ ግን፣ ኣይመስለንን ኣነ። ኣሎ፣ ምሳና ምስኦም ምስ ውልቀ ሰባት ተታሒዙ ዝፀንሐ ፅሑፋት ኣሎ። እንተ ብወግዒ ከምዚ ካልእ ዝተፃሕፈ ዳሕራይ ስነ ፅሑፍ ተባሂሉ፣ ከምኡ ተፃሒፉ ተመዝጊቡ እንተ ንመሸጣ እንተ ንህያብ ዝተዳለወ ናቱ ግን ዘሎ ኣይመስለኒ። ምናልባሽ እንታይ እዩ እታ ናይ መወዳእታ ጥርዓን ምስ መንግስቲ ተባእሶ ዝነበረት ዝተፈላለየ እዋን ፅሑፋት ኣቢሉ ናብ ላዕለዋይ ቤት ፍርዲ፣ ናብ ናይ ፀጥታ ተኣኻትሎ ሓላፊ ናይ 72 ወዘተ ዘቕርባ ዝነበረ ብዛዕባ እዛ ሕቶ ናይ ዓሰብ። እዚኣ እንተኮይኑ እታ መፅሓፍ ኣነ እውን ይፈልጣ እየ። ከምዚ ዝኣመሰለ ዝተፃሕፈ ነገራት ካልእ እውን ክህሉ ይኽእል፣ ሰባት ዝፈልጥዎ ክህሉ ይኽእል እዮም። ሰብ እቲ ዝሰምዖ ተዘይኮይኑ እምበር ብግብሪ ናይ ቢትወደድ እዚ ዓይነት ክስታይ ኣሎ ክብል ኣይክእልን። እቲኣ ዝብለካ ዘለኹ ግን እታ ናግራም እንድያ ማለት ክስታይ እቲኣ እቲ ፖለቲካዊ ክርክርሲ ኣብ ፅሑፍ ገይሩ ሒዝዎ ስለ ዝነበረ እሳ እታ ጥራዝ ዝፈልጣ እያ ኣነ፣ እሳ እታ ፅሕፍቲ። ገለ ፅሟቕ ናቱ ዶ ሳመራይዝ ጌርካ ምነገርካኒ? ማለት ሲ እንታይ እቲ ቀንዲ ትሕዝቶኣ ሕጂ ምናልባት ከተንብባ እንድሕር ዕድል ረኺብካ ኮንካ ማለት እየ። ዋ፣ እቲ መቸም ኣለና እንዲና ንብል ንሕና። ኣለና ከዓ ብሓቂ እንተ ደኣ ኣሊኻስ ህላዌኻ ብዝተፈላለየ መገዲ ኢኻ ትገልፆ። ሕጂ ኣነ እኳ ብዓቕመይ ሕጂ ብፅሑፋት እየ ዝሳተፍ እንድየ ብዛዕባ ምስታፍ። ኣብ ቪድዮ ገይረ ዘቕርቦ ክስታይ ኣሎ። ዋላ ብፅሑፍ ዘቕርቦ ዝነበርኩ ነገራት ኣለዉ። ንኣብነት ብዛዕባ ፅሕፈት ካብ ኣምፃና ብዛዕባ ቅዋም ናይ ኤርትራ ዶ፣ ብዛዕባ ቅዋም ናይ ማሕበር ስንኩላን ዶ፣ ብዛዕባ ናይዚ ናይ ኣገዛዝኣ ከም በዓል ናይ በዓል ማኪያቨሊ፣ ከም በዓል ናይ በዓል ሮበርት ግሪን ዝኣመሰለ 48 ናይ ኣገዛዝኣ ሕግታት ሮበርት ግሪን ዝፀሓፈን፣ እቲ ማኪያቨሊ ኸ ናይ 1500 መን ኢኻ ትብሎ ናይ ቀደም ዝነበረ እዩ። እዚ ከምዚ ዝኣመሰለ ክስታያት ምስ ዘሎ ስርዓት ብኸመይ ይጥቀመሉ ከም ዘሎ፣ ኣበየነይቲ ቦታ እዩ ኣብ ዓድና ትሰርሕ ዘላ ካብዚ ዓንቀፅ እዚ እንዳልኩ ፅሑፋት ኣቕሪበ እንድየ ማለት እንዲ። ናይ ቢተወደድ እውን ከምኡ ገይረ ዘቕረብክዎ ክፋላት ኣሎ። ተወደድ መን እዩ ዝብል እቲ ታሪክ ህይወት ዝሓትት ገለ ዝሓትት ስለ ዝኾነ ብቐጥታ ናብኡ ምእታው ኣየድለየንን። ግን ካብቲ ፅሑፋት እቲ ንሱ ማለቱ እንታይ ማለት ከም ዝነበረ፣ እንታይ እዩ ከምዚ ስለ ዝበለስ የእስር ድዩ፣ ኣብዛ ክሳይ እዚኣ ከምዚ ኢሉ ፅሒፉ፣ ኣብዛ ከምዚኣ ከዓ ከምዚ ኢሉ ፅሒፉ፣ ስለዚ እዚ ንማእሰርቲ ዶ የብቅዕ እዩ ዶ ዋላስ ንሕና ደይረኣናዮ እዩ ዶ ዋላስ ሕሩይ እዩ? ሕሩይ እንታይ ማለት እየ? ንሕና እንድሕር ተሓርዩ እንድሕር ኢልናዮ ሰብ ንፅቡቅ ከም ተሓርየ ጥራይ እዩ ዝመስለና። ክጠፍእ ዝሕረ ሰብ ከ ኣሎ። ህዝቢ ኤርትራ ብሓፈሽኡ ክጠፍእ ዝተሓርየ እዩ። ሕጂ ንሕና ግን ተፈርደ ገርና ኢና ነቕርቦ። ስለዚ ቢትወደድ ግን ሓደ ካብቶም ቀዳሞት ክጠፍኡ ዝተሓርየ ሰብ ገይረ እየ ዝወስዶ እምበር እሱ ዘቕረቦ ፅሑፋት ኣነ ኣቕሪበዮ ስለ ዝነበርኩ ትብሎም ዘለኻስ ኣቕሪበዮ ማለት ኣብ ኢንተርኔት ፈንየ ነይረ ንሌላ ማለት እየ። ብዛዕባ እቲ መፅሓፍ ገለገለ ሰባት እንታይ እዮም ዝብሉ፣ ሕጂ እቲ መፅሓፍ ሲ ከምዚ ጌርካ ዘይተፅሒፍካ ንህዝቢ ዘይተቕርበሉ ከም ዘይከውን ዝብሉ ሰባት ኣለዉ። ከምኡ እንተኮይኑ ስልጣን ኣይኮነን። ምክንያቱ ቢተወደድ ዝፀሓፎ ፅሑፍ ከምዚ ናይ 73 ንሕናን ዕላማናን ድብል ዶ መንካዕ ድብል ዶ ገለ ድብል ዶ ከምዚታት ሲ ድብል ፅሑፋት ፀኒሑ ምሳና እሞ ንህዝቢ ከምዚ ጌርና ክነወፍየሉ ገለ ኢልካስ ሰሚዐ ማለት ሽየጥ ከዓ ርእየ። ኣነ ከምኡ ኢለ እታ መፅሓፍ ናይ ቢተወደድ ሲ ከምኡ ኢልካስ ብከምኡ ኣይመፀንን ኣብታ ሓንጎለይ፣ ከምኡ ኢለስ ኣይሓሰብኳን። ምክንያቱ እሳ ሓደ ናይ ቤተ መዘክር እንድያ። እዚ ፅሑፍ እዚ ናይ ቤተ መዘክር ፅሑፍ ስለ ዝኾነ ፅባሕ ንግሆ እቲ እዋን ምስ መፀ ምስ ታሪክ ህይወቱ ምስ ሓፈ ኩነታት ንዑ ምስ መፅሓፉ ክጥቀስ ዘለዎ ቢተወደድ መን እዩ፣ ከመይ ኢሉ ዓብዩ፣ ኣበይ እዩ፣ እንታይ ነይሩ ረኣዩ፣ ተጋደልቲ ኣለዉ እዮም ፅቡቅ ገይሮም ዝፈልጥዎ፣ ፋሚሊ ናቱ ክህልዎ እዮም፣ ጓል እውን ኣላ፣ ሓንቲ ቆልዓ ከም ዘላ ተፈልጥ እያ። ኣነ ቢተወደድ ሲ ኣብ ሓደ ዝተወሰነ እዋን ከዓ ሓኖታት ከም ምኳንና ከዓ ይውረ ነይሩ ንእግሪ መገዲ ክዕለ። ኦኬ፣ ወይለይ፣ ሕራይ። በዓልቲ ቤተይ፣ እታ ቀዳመይቲ በዓልቲ ቤተይ ዮዲት ሃይለ ሰሎሙን እያ ዝብልዋ። ሕጂ ዮዲት ሃይለ ሰሎሙን ሕጋዊት በዓልቲ ቤተይ። እሱ ከዓ ሊያ ሃይለ ሰሎሙን ዝብልዋ ሓብታ ንዓ ሒዙ ከም ዘሎ ሰምዕ ነይረ፣ ብወረ ጥራይ እየ ትሰምዕ። ሕጂ ብዛዕባ ዮዲት ሃይለ ሰሎሙን እሳ ረኻቢት ፀገም እንዲኻ ምትኸባይ፣ ኣነ ምስ ተኣሰርኩ ከዓ እሳ እውን ተኣሲራ ኣብቲ ቤት ማእሰርቲ መፅያ ሓደ መዓልቲ። ማለት እምባ ዝኾነ ታሪክ ኣሎ ብዛዕባ ዮዲት ሃይለ ሰሎሙን። ብዛዕባ ብዙሕ ክዝርብሎ ዝደሊ ነገር የለን፣ ግን ተሰዊኣ ተባሂሉ ኣብቲ ቤት ማእሰርቲ ከለኹ ከዓ ተሰዊኣ ሰሚዐ። መፅያ ዶ ነይራ ኣብቲ ቤት ማእሰርቲ? መዓስ? እንታይ ኢልካኒ? ኣብቲ ቤት ማእሰርቲ ድያ ተኣሲራ ነይራ ዋላስ መን እያ መፅያ ነይራ ትብላ ዘለኻ? ሊያ ድያ ዋላ ዮዲት እያ? ኖ፣ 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 እታ በዓልቲ ቤተይ፣ እታ ዮዲት ሃይለ ሰሎሙን። ኦኬ፣ እሳስ ኣብቲ ቤት ማእሰርቲ መፅያ ነይራ? እሳ ኣብቲ ቤት ማእሰርቲ መፅያ ነይራ። ስለዚ ተኣሲራ ድያ መፅያ ዋላ ንዓኻ ክትበፅሓካ እሱር ስለ ዝነበርካ? ላላላ፣ ተኣሲረ እንደ ዘለኹ ኣነ ዳ ተኣሲረ ተፀዊዐ ሓደ መዓልቲ። ሕጂ ከምኡ እዮም ዝገብሩኻ፣ ትወፅእ እንዲኻ ካብቲ ክስታይ። ሕጂ ንኽፍኦም ደለና ጥራይ ኮይኑ ዝስምዖ ሰብ ኣለኹም። ና ደሓን ደሓን፣ ሓቂ እዩ። ወጥሪ እዩ። ካልእ እንዲዮም ዝገብሩ ዘለዉ ሕጂ። ጥራይ እግርኻ ትኸይድ፣ ኮለይ ሒዙካ ኣሎ፣ ሓደ በዓል ጠበንጃኻ ኣሎ ብድሕሪኻ፣ ወስደ ኢልካ ብኣ ከሎ ከኸርብሸካ እዩ ማለት እዩ። ስለዚ ከምኡ ኢልካ ትኸይድ። ሩባ ሩባ ክትከይድ ከለካ ሕጂ ሓደ ነገር ኣላ ኢልካ ኢኻ ትሓስብ። ኦይ እሞ ሎምሲ ኣብታ ጉድጓድ ከእትውኒ እዮም ማለት ኢልካ ወዲእካያ ኢኻ ትኸይድ። ስለዚ ብታ ጉድጓድ እንድሕር ኣቲኻ በል ኣብዚኣ እቶ ተኢሎምካ፣ እሳ እታ ተመዲባትልካ ዘላ ቦታኻ፣ እታ መቓብርካ ርኢኻያ ኣለኻ። ኣብኣ ከይድካ ቁልቁል ኣፍካ ትድቅስ ወይ ድማ ጥንቅልዒት ትድቅስ፣ ድላይካ ትገብር። እዚኣ በዚኣ ከምዚኣ ገይሮም ካርጁኻ እዩ እቲ ሓንጎልካ ዝመፀካ ማለት እዩ። ኣብቲ ውሽጢ ምስ ኣተኻስ ካልእ ምዃኖም ኢኻ ትፈልጥ። ኣብቲ ግዳም ከለኻ ሓለዋ ሰውራና ንሰውራ ትሕሉ ኣለያ፣ ከምዚ ትገብር ኣላ ኢኻ ትሓስብ። ምስ ኣተኻ ከዓ ብሰናይ ድሌት ሓለዋ ሰውራይ ክትፈልጠለይ ክትርድኦ ዘለዋ ገለ ኢልካ ሓርኮትኮት ትብል። ውሽጢ ምስ ኣተኻ ግን ሓለዋ ሰውራ ካልእ ምዃኑ ምስ ፈለጥካዮ መጥፍኢ ሰብ ከም ምዃኑ እዩ ዝርዳእካ። ይኸሶ ኣይኮንኩን ዘለኹ እቲ ሓለዋ ሰውራ እቲ ዝገብሮ ዝነበረ እዩ። ሓር ኣነ እታ ካልኣይቲ ማዕሻዓ ኣብቲ ዝደለይዎ ቦታ ኣብፂሖም ምስ መለሱኒ ብህይወተይ ተመሊሰ ማለት እዩ። ከምኡ ኢሎም ወፂኦም ዘይተመልሱና ሰባት ኣለዉ። ኣቑሑቶም ዳሕራይ ባዕሎም ኣውፅዎ ማለት እዩ። ስለዚ እዚኦም ጠፊኦም ኣለዉ ማለት እዩ። ድሓር ፀዊዖምኻ እንድሕር ሩባ ሩባ እንድሕር ምኻድ ኣላ፣ ገለ ነገር ኣላ፣ 90% ንሞት ኢኻ ትኸይድ ዘላ፣ ከምኡ ኢኻ ትሓስብ። ሓር ሓደ መዓልቲ ከዓ እንደገና ከምታ ቀደመይ ፀዊዖምኒ። ኦይ በል ሕጂስ ካልኣይቲ ግዜ ካብ መፀስ ሕጂስ ጥፍኣት መፅያ ጥራይ ኢለ ከይደ። ኣብ መወዳእታ ግን እታ በዓልቲ ቤተይ ኣብኡ ኮፍ ኢላ ፀኒሓትኒ። ከመይ ኢላ ደኣ ተኣሲራ እዚኣ? ከመይ እዩ እዚ ነገር እዚ? እንታይ እቲ ምስጢሩ? ብጣዕሚ እቲ ዝገረመኒ ብጣዕሚ ነገር ነይሩ። ንዓና ዝሓተቱና ስቕ ኢልካ ቆሎ ጥጥቆ እዩ። እቲ ሽዑ ዝነበረ መርማሪ ቀዳማይ ነገር እሱ ኤለመንታሪ እዩ መርማሪኡ ዝነበረ። ማለት ንዕኡ ዝግባእ ክስታያት እዩ። ፖለቲካ ተራ ሽዑ እዚ በዓልቲ ቤትኪ ድዩ፣ ንስኻ በዓልቲ ቤትካ ድያ፣ ሰበይቱ ዲኺ፣ ገለ ገለ ኢልካ እዩ ዘረባ። ከምኡ መስል ነይሩ። ሕጂ ሰብኣየይን ፈረቓን ኢላ ምስ መለሰት፣ ከመይ ኢላ እዩ እዚ ነገር እዚ? ብድሕሪኡ ዘበለና ካልእ እዩ ነይሩ እቲ ምኽንያት። ንዓና ከምኡ ገይሮም ዘራኸቡና ካልእ ፖለቲካዊ ጉዳይ ነይሩ። ንዓና ክመስለና ተባሂሉ ተገብረ። ግን ከመይ ገይሮም ነዛ ሰብ እዚኣ ኣብዚ ቤት ማእሰርቲ ምፅኦማ? እሶም ዝደለይዎስ ንዓይ ኣኺሉ ተሪፍኒ፣ ኣብሲልኒ ማለት እዩ። ከመይ ገይራ ከም ተኣስረት ከይፈለጥኩ ከዓ ተሰዊኣ ተባሂሉ። ሕጂ ብዛዕባ ናይ ዮዲት ሃይለ ሰለሙን ኣብ ናቕፋ እያ ተሰዊኣ። ኮታ ይትረፈና ዶ? ናታ መስዋእቲ ይትረፈና። ሕጂ እንታይ እዩ? ብከምዚ እያ ነቲ ሓኖታት ዝበሃል ነበረ። ዳሕረይ ግን ዮዲት ሃይለ ሰለሙን እውን እታ ንእሽቶ ሓፍታ ስለ ዝኾነት፣ እዚአን እተን ብሓንሳብ ካብ ኢትዮጵያ ዝመፃ ነበራ እንድየን፣ ጓል ሕምብርቲ እያ ዮዲት ሃይለ። ሕጂ ኣምቸታት እየን ካብ ኢትዮጵያ እየን ክጋደላ ኢለን መፅየን። ብጣዕሚ ሽዑ ናታተን ፍሉይ ታሪክ ነይሩ። ዕልሉኻ ዋላ ይነግረኻ ንሳተን ኣብቲ ከበሳ ኣብ ሙልጦ የደቅስወን ኣብ ማእሲ የደቅስወን ነይሮም። ድሓር ሽዕ ብገድገድ ምስ ከዳ ሑፃ ኮይኑ ደቅሳ ኢሎምወን ኢሎምኻ። እግሪ መገዲ እየ ዝብለካ ዘለኹ። ሕጂ ኣብ ምንታይ ክትድቅስ ኢላ ሕጂ እታ ሓንቲ ካብአን ቆዳ ለተብርሃን ቆዳ ዝብልዋ ቤተሰበን እያ ማለት እዩ። ኣብ ምንታይ ክትድቅስ ከም ምዃና ዝጠፊእዋ። ደቅሲ ደቅሲ ዝብለኪ ዘሎ ኣብ ምንታይ ክድቅስ እንዴ? ምነው እዚ ሃገር ቆዳ እንኳን የለን ኢላ ኢሎምኻ። ሽዑ ቆዳ ትብሎ ዘላ ሕጂስ ነቲ ክስታይ ማለት ኣንዲ ነቲ ማእሲ። ማእሲ ወይ ድማ ነቲ ሙልጦ። ኣጎዛ ወይ ማእሲ። ከምዚ እየን እቲ ናተን ታሪክ ማለት እዩ። እተን ኣሕዋት እተን ሽዑ እዋን ዝመፃ ነበራ ኣብቼ። ስለዚ ብከምዚ ሓኖታት ከም ምዃንና ነጊሮምና ነይሮም። ዳሕረይ ግን ቢትወደድ ንዓ ተመርዒዋ ገለስ ኣይሰማዕኩን ማለት እዩ። ስለዚ ምስ ቢትወደድ ሰብ ብዙሕ ኢና ኣብ ብዙሕ ሲ ዘራኽበና ነገር ነይሩ ንምባል እዩ ሕፅር ዝበለ። ተረዲእኒ። ስለዚ ብዛዕባ ቢትወደድ ብዙሕ ነገር ክትዛረብ ትኽእል ኢኻ፣ ግን እንተዘይተዛረብና ሓይሽ እቲ ንፈልጦ ኮይኑ ዝስምዓና ትገሊኡ ንፈልጦ ኢና ልክዕ እዩ። በታ ናተይ ትገሊኡ ልክዕ ፈልጦ እየ። ትገሊኡ ግን ክሳብ ኣብ ታሪክ ህይወቱ ኣቲኻ ካልእ ብዙሕ ክትጠቕሶ ትኽእል ነገራት ጠቒስካ ከከምቲ ተራኸብካሉ ኣጋጣሚታት እንድዩ መምስቲ ከባቢ ዝፈላለይ እቲ ፍልጠት ከዓ። ድሓር ዝሂብካና ዘለኻ እውን መዓስ ቀሊል ኮይኑ ወዲ ጥሮታ ብጣዕሚ ቀሊል ኮይኮነን ዓብዪ ሓበሬታ እዩ። ከምኡ ቅንጥብጣብ እንዳተረኽበ እዩ ናይ ኩሉ ካብቲ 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 እንዳተሰምዐ ናይ ሓደ ምሳኻ ዘየለ ሰብ ታሪክ ሙሉእ ክኸውን ዝኽእል። እሞ ኤኒወይ ብዙሕ ኢና ተዛሪብና። እስኪ ኣብዚ ጉዳይ እዚ ብፍላይ ብዛዕባ ቢተወደድ ክበሃል ዘለዎ ናብ ህዝቢ ክበፅሕ ኣለዎ ትብሎ መልእኽቲ ብገለ መልክዕ ክንድህስሶ ዘይከኣልና እንተሎ እስኪ እቲ ዕድል ናባኻ ክገድፎ ወዲ ጥሮታ። ሕራይ፣ ኣነ ቢትወደድ ካብቶም ካልኦት ጠፊኦም ዘለዉ ደቂ ኤርትራ ዝፈልዮ ነገር የብሉን ማለት፣ ከምቲ ካልእ ኩሉ ሓርበኛ፣ ስዉእ ሓርበኛ፣ ከምቲ ካልእ ኩሉ ብህይወቱ ዘሎ ኣካል ናይቲ ህዝቢ ኤርትራ እንዲ ምቑፃሩ እቲ ዝበለፀ። ናቱ ፍሉይነት ዝገብሮ እንታይ እዩ ግን፣ ኣብ ክጠፍኦ ዘይግብኦ፣ ኣብ ክጠፍኣሉ ዘይብሉ ነገር ይጠፍእ ስለ ዘሎ ጥራይ እዩ። ተዘይኮይኑ እቲ መስዋእትስ መልክዕ የብሉን። በዚ ምፃእ መስዋእቲ፣ በዚ ምፃእ መስዋእቲ። ኣብቲ ናተይ ዝብሎ መንግስቲ ከምዚ ኢሉ ክሓቅቕ ከሎ እቲ ሰብ እዚ እሞ፣ ንቢትወደድ ከዓ ዝዓመፆ እምበር ቢትወደድ ዝረትዖ ሰብ ከዓ ኣይረኣኹን ኣነ። ቢትወደድ ተሟጒቱ። ሕጂ ሓደ ግዜ እንታይ ኢለ ፅሒፈ ነይረ ኣነ ዝከረኒ፣ ምዉት ተረሳዓይ እንድያ ትብል ኣብቲ ሕብረተሰብና። ግን ኣነስ ስዉእ ተሟጓቲ ኢለ የምፅእያ። ስለምንታይ? ሰብ ምስ መተ እዩ ዝያዳ ድማጎት። እቲ ሰብ ምስ መተ እቲ ተራፊ ክስቶ ከምዚ ይብል ነይሩ፣ ናይ ብሓቂ ከምዚ እኮ እዮም እዞም ኣቦታትና፣ ከምዚ ኢልና ኢና ዳሕረይ በቶም ክስታይ ዝገበሩና ብኦም ኢና። ሕጂ ቢተወደድ ከዓ ንገዛእ ርእሱ ብቢትወደድ ኢና ሕጂ ንሕና ዋላ ብህይወቱ ተሎስ ኦሮማይ ካብ ብሕጂ የለን ኢልና ኢና ንሓስብ። ስለዚ በቲ ቢትወደድ ዝገበሮ ነገራት ኢና ንሕና ከዓ ልክዕ ብከምኡ ንማጎት። ስለዚ ብከምዚ እዩ እቲ ስዉእ ተማጓቲ ዝብሎ ዘለኹ ኣነ። ቢትወደድ እምበኣር ሕጂ እንታይ እዩ? ከምቲ ካልእ ኩሉ ጥራይ ከይንሪኦ ግዳይ ስለ ዝኾነ እዩ። ቢትወደድ ግዳይ እዩ። ናይቲ ገዛእ መንግስቱ፣ ናይታ ገዛእ ናፅነቱ ግዳይ ዝኾነ እዩ። ሰባት ናፅነት ንክነምፅእ ኢና ተቃሊስና። መወዳእታና ግን ካብ ናፅነት ኢና ክንሃድም ተራእዩ። ካብ ናፅነት ከም ንሃድም ዝገበረና ከዓ እቲ ሒዙና ዝመፀ መራሒ እዩ። ኣነ ሕጂ ብዙሕ ዝተቆፀልፀለ ሽማት ገለመንታት ክወሃብ፣ ገለመንታት ከምዚ ተደይገብር ከምዚ ምኾናን፣ ከምዚ ተደይትገብር ከምዚ ምኾናን ኢልካ ዘረባ ኣሎ። ንኢሳያስ ኣፈወርቂ ብዛዕባ ኣብ ስልጣን ከይመፅእ ተማጎተ በዓል ስልጣን ርእየን ሰሚዐን ኣይፈልጥን እየ። ከም ሕሱም እቶም መሳርሕቱ እዮም ዘኽብርዎ ነይሮም። ካብቶም መሳርሕቱ ንላዕሊ ንሕና እቶም ኣብ ስራሕ ዘለና ኢና ንፀልኦ ንኢሳያስ። ንሕና ሕሜታ ተሎ ንሕና ንሓቱ፣ ንሳቶም ግን ነንሕድሕዶም ክሳይ ዝገብርዎ እውን ብዙሕ እዩ ነይሩ። ስለዚ ቢትወደድ ግዳይ ናይ ከምዚ እዩ ኮይኑ። ኣነ ሕጂ ኣብዚ ሎሚ እዋን ንገዛእ ርእሱ ንዕኡ ከም ሓደ ናይ ቃልሲ፣ ከም ሓደ ኣይኮን ናይ ቃልሲ ገይሮም የቕርብዎ ማለት፣ ከምዚ ሓወልቲ ንበሎ ወይ ከምዚ ኣርማ ናይ ቃልሲ ገይሮም የቕርብዎ። ንኣብነት ሕጂ ናይ ሰራየ ማሕበር ዝበሃል ኣሎ፣ ኣብኡስ ቢትወደድ ከምዚ ገይሮም ኣቕሪቦሞ ክብሉ ይሰምዕ። እቲ ምርጫ ናቶም እዩ። ስለምንታይ ከምኡ ገይሮም ክትብሎም ኣይትኽእልን ኢኻ። ስለምንታይ ቢትወደድ ከምዚ ዝገብርዎ? ቢትወደድ እኮ ተራ ሰብ እዩ ኢልካ ደጉርዑ ሰባት ከዓ ርኢ። እቲ ምርጫ ናይ ሰባት ናቶም እዩ። ንዕኡ ከምኡ ገይሮም ተምፅዎ ነቦይ ወልደኣብ ዝገብርዎ ሰባት ኣለዉ። ኣነ ንገዛእ ርእሰይ ኣብቲ ናይ ፌስቡክ ናተይ ናይ ኣቦይ ወልደኣብ እዩ ዘለኒ። ገሊኦም ከዓ ንኢሳያስ እውን ዝገብርዎ ሰባት ኣለዉ። እንታይ ፀገም ኣለዎ? ከም ድላይካ፣ ከምቲ ንስኻ ትሓስቦ ኢኻ እኮ ትገብር። ስለዚ ብሕፅር ዝበለ ግን ቢተወደድ ናይ ብሓቂ ብቁኑዕ ልቢ እቲ ዓዱ ክትመስለሉ ዝደልያ ዝነበረ ዝገለፀ እዩ። ቢትወደድ ብክፉት ሓንጎል፣ ዳሕረይ ከዓ ብቆራፅነት ነቲ ዝሓሰቦ ክብል ዝደለ እዩ። ኣብዚ እዋን እዚ እንታይ ኢኻ ትርኢ? ሰባት እቲ ንሶም ዝሓስብዎ እስኻ ክትብለሎም ዝደልዩ ሰባት ብዙሓት እዮም። ኢቭን ዋላ ብቑዓት ፖለቲከኛታት ኮይኖም ነቲ ንሶም ዝሓስብዎ ክብልዎ ዘይክእሉ ሰባት ኣለዉ ብዙሓት። እስኻ ክትብለሎም ይፅበዩ ማለት እቲ ክብል ይኽእል ኢሎም። ብክልተ ምክንያት ክህልዎም ይኽእል እዩ። በቲ ሓደ ወገን ንስኻ ትሓይሽ፣ ንስኻ ብዝበለፀ ክተቕርቦ ትኽእል ኢኻ፣ ብምርጫ ክኸውን ይኽእል እዩ። እቲ ሓደ ነገር ግን ነብስኻ ብምኽዋል ካልእ ሰብ ክስታይ ክኸውን ድሓር፣ ከመይ ገይሩ ከም ዝብል ገለ መለ ይበሃል፣ ሽዑ ሕማቕ ነገር ተመፀ። ንቢተወደድሲ ክልቲኤን እየን ረኺበንኦ። ገሊኡ ከም ሓደ ናይ ቃልሲ ኣይኮን ገይረ ዝወስዶ ኣሎ። እቲ ገሊኡ ከዓ ዋላ ሓንቲ ቁም ነገር ከም ዘይነበሮ፣ ገለ ከም ዘይነበሮ ከምዚ ጌርካ ኣንደርማይን ምግባሩ ከዓ ኣሎ። ሰብና እንተን ክመሓሸ ንሕና ደቂ ኤርትራ ኣብቲ ዘሎ በቲ ዘሎ በቲ ዘሎ በቲ ዘሎ ሲ ኩላ ነናትካ ዕማኾ ሒዝካ ኢኻ ናብቲ ናይ ሓባር መኣዲ ትመፅእ። ሽዑ እዩ ዝዓብየልካ እቲ ሃገር እውን ብኸምኡ እዩ ዝህነፅ። ስለዚ ኢሳያስ መን ኢኻ ትብሎ ቢተወደድ በቲ ዝኣምኖ ውድብ፣ በቲ ተቃለሰሉ ውድብ፣ በቲ ህይወቱ ዝሓለፈሉ፣ በታ ዘምፅኣ ናፅነት እዩ፣ ካብታ ዘምፅኣ ናፅነት እዩ ግዳይ ኮይኑ። እሞ ኣብ ርእሲ ቢተወደድ ኣብርሃ ዘለና ኣረኣእያ ከም ኣብነት ስለ ዝመፀ ኢና እምበር ከምቶም ካልኦት ኩሎም ሓርበኛታትና እዮም። ንኣብነት ወዲ ዓሊ ዝበሃል ከምዚ ሓሲቡ ስለ ዝነበረ ኢልና ሓደ ግዜ ጫውጫው ኢልና። ወዲ ዓሊ ማለት ሕጂ እንታይ እዩ? ከምቲ ዝበሃል ኣብ ኣስመራ መፂኡስ መንግስቲ ክግልብጥ ሓሲቡ እንዲ እቲ ዘረባ። ብሓቂ ዶ ሓንቲ ታንኪ ካብ ጾረና ክትብገስ ከላስ መንግስቲ ከይፈለጣ ከምኡ ኢላ ገልጠምጠም ትብል እያ ኢልካ ካልእ ክትመፅእ ክእል እዩ። ንሳቶም ከዓ ይሕክምዎ ነቲ ከምኡ ዘረባ። ሕራይ ከምቲ ዝበልዎ እንተኮይኑ መስዋእቲ ናይ ወዲ ሓይሊ ግን ሕማቅ ተሰሚዕና። ምክንያቱ ገሊኦም ከዓ መስዋእቱ ደይኮነ ከምኡ ክስማዓኩም ነበሩ ስለምንታይ ተበጊሱ ዝብሉና ከዓ ኣለዉ። ከምኡ ናይ ፖለቲካ ሓይሊ ረኪቡ ዳሕራይ ኣብ መወዳእታ ነቲ ዘረባ ክጥርንፍ ዝኽእል ክሳብ ዘይተረኸበ ተረባረብ እያ። ሓደ ነገር ናይ መወዳእታ ክነግረካ፣ እዛ ኣሌክሳንደር ፑሽኪን ዝበሃል ደይብዋ ዘሎ ሓወልቲ ሓደ መዓልቲ ቢትወደድ ክድይባ እዩ ንዓይ ያ ንምነ። ስለምንታይ ማንዴላ 27 ዓመት እንድዩ ማንዴላ ተኣሲሩ ተባሂሉ። ሕጂ እዚ ከምዚ ዝኣመሰለ ፅንዓት ወይ እዚ ከምዚ ዝኣመሰለ ኣብ ቃልስኻ ፀኒዕኻ ከምዚ ምግባር ንባዕሉ ሓወልቲ እዩ፣ ንባዕሉስ ሓወልቲ እዩ። ቢትወደድ ሕጂ ወፂኡ ብሂወት ንርኣዮ ኣይንርኣዮ ኣየገድስን እዩ። ብዝኾነ ኮይኑ ግን ንዓይ ከምኡ ኮይኑ ይስምዓኒ ብሓፂሩ፣ ንዓይሲ ይስምዓኒ። ስለዚ ብዛዕባ ናይታ መፅሓፍ ዘምፃኻዮ ከዓ መፅሓፍ ንምፅሓፍ ገለመለ ኣነ ከምኡ ኢለ ሓሲበ ኣይፈልጥን እየ። ምክንያቱ ቤተሰብ ኣለዉ፣ ገለ ኣለዉ፣ ከምዚ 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 ዝኣመሰለ ብክብሪ ክስታይ ትኾነሉ ኩነታት ንዓይ ይረኣየኒ። ብዙሕ ትሕዝቶ ካልእ ስለ ዘለዎ ኣይኮነን። እታ ምስቲ እቲ ሓሳቡ እዩ፣ እቲ ሓሳቡ ንዕኡስ ዘለዎ ዝነበሮ ሓሳባት ዳኢ ከምኡ ዘዛርበና ዘሎ እምበር ትንግርታዊት ዝኾነት ገለ ዝኾነት ገለ ዝኾነት ኢልካ ከምኡ ጌርና ስለ ንጥምቶ ኣይኮነን። ስለዚ በዚ ኣጋጣሚ ኣነ ከዓ ብከምዚ እየ ዝሪኣ እታ ናይ ቢትወደድ ሕፅር ዝበለት ኣብ ህዝቢ ክትበፅሕ ከላ ንሱ ንሕና እዞም ተረፍትስ ከመይ ኢና ንሪኦ ንቢትወደድ እዩ። ኣብ ገለገለ እዋን እዚ ቢትወደድ እኮ ከምዚ እዩ ከምዚ እዩ ክብሉ ሰባት ትሰምዕ ነው። ልክዕ ኣካል ናይቲ ተጋዳላይ ሲ ሽፍታ እንዲ ተባሂሉ ኢኹም እምበር ሽፍታ ዳ እሞ ደይ ሓላው ዓዲ እንዳ እዩ ካልእ ኮይኑ ተረዲእኩም ንስኹም። ኢትዮጵያ እኮ እያ ሽፍታ ትብለና ነራ ንዓና ነቶም ተጋደልቲ ኢልና ክነሐክሞ ፈቲና ነቲ ዘረባ። ብንእሽቶ ዓይኒ ክትሪኦ ከለካ ሽፍታ ክብሉካ ከለዉ ካልእ ዝብሉካ ዘለዉ እዩ ዝመስለካ። ብዝኾነ እቲ ሰውራዊ ማለት እዩ በቲ ናይቲ ቀደም ኣፀዋውዓ ኢልና። ቢትወደድ ከዓ ልክዖም፣ ቢትወደድ ልክዖም እዩ። በቃ ተቃሊሱ ኣካል ናይቶም ንቃለስ ዘለና እዩ፣ መወዳእታ ግዳይ ኮይኑ። ስለዚ ሕጂ ስለምንታይ ግዳይ ይኸውን ብኣና በቲ መንግስትና እዩ ዘዛርብ። ስለዚ ኣብ መወዳእታ ሓደ ሓወልቲ ናይ ቃልሲ ኮይኑ ክቐርብ ከም ዝኽእል። ቢትወደድ ጥራይ ኣይኮነን፣ ካልኦት ብዙሓት ቢትወደዳታት ኣለዉ፣ ግን ሓደ ካብኦም ስለ ዝኾነ ኢልና ኢና ንሓስብ። በዚኣ እንተወዳእና ሓሽቲ። ጌርኩሞ ወዲ ጥሮታ ሓወይ፣ ጌርኩሞ ማለት ሲ እዚ ሕጂ ትገብርዎ ዘለኹም ምስክርነት ሰነድ እኳ እዩ፣ ሰነድ እዩ። ስለዚ እዚ እውን ንርእሱ ሓደ ሓወልቲ፣ ዋላ እኳ እዚ እዩ ጥራይ ዝግብኦ እንተዘይበልና፣ ግን እዚ እውን ንርእሱ ከምኡ እዩ። ኣነሲ ጀነራል ካብ ምዃን፣ በዓል ስልጣን ካብ ምዃን ህዝብኻ ከኽብረካ ከሎ እዩ እቲ ዝበለፀ ህዝባዊ ክብረት እዩ ዝበሃል ኢልዎ ኣብቲ ዘረብኡ። ስለዚ ኣብዚ ሰሙን እዚ ዝሪኦ ዘለኹ ኣነ ብኩላኻትኩም እቲ ህዝባዊ ክብረት ኢሉ ዝፅውዖ ቢተወደድ ኣብቲ ጎኑ ከቢብዎ ከም ዘሎ ይርኢ ኣለኹ ኣነ። መቸም ናይ ብሓቂ ማለት ጀነራል ኣይተባህለን ገለ ኣይተባህለን፣ ግን ጀነራላት ናይ ኤርትራ ክንዲ ቢተወደድ ኣይከብሩን እዮም ዘለዉ ብዝተፈላለየ። ስለዚ እቲ ሓወልቲ ሲ ተተኺሉ እዩ እየ ክብለካ ደልየ። እቲ መጀመርታ በቲ ዓቕምና ክንገብሮ ንኽእል፣ ካብዚ ንላዕሊ ዓቕሚ ምስ ረኸብና ከዓ ብርግፅ ካብኡ ንላዕሊ ይሕተት ይኸውን። ሓንቲ ሕቶ ክሓተካ እሞ ምናልባት ድሕሪኡ ርእይቶኻ ሰሚዐ ብኣ ክንውድእ ኢና። ወል ዓንተወይሲ ቁሩብ ንድሕሪት ዝመለሰትኒ ነገር ፈጢርካለይ። ኣብ 97 ኣነ ቢተወደድ ብኣካል ምኻድ ስለ ዘይከኣልኩ ንዕኡ ፀገም እውን ከየምፃሉ ዓበቕ ስለ ዘለኒ ኢልካ ገሊፅካዮ ነርካ፣ ግን ፅሕፍቲ ልኢኽካሉ። እሱሲ እንታይ ከም ዝመፆ ኣቐዲሙ ክፈልጥ ክዳሎ ዘኽእሎ ፅሕፍቲ ሰዲድካሉ፣ ደብዳቤ እያ ማለት እዩ። እሳ ምስ ኣንበበ ከዓ ደብዳቤ እያ እሳ በታ ዓቕማሲ ደብዳቤ ኢኻ ሰዲድካሉ። እሱ ከዓ ንዓኣ ምስ ኣንበበ ከዓ ተገሪሙ ኣተኪሩ ጠሚትዎ ነቲ ዝለኣኸ ሰብ ዋላ ነታ ፅሕፍቲ። እዚኣ ከምዚኣ ክገብር ከሎ ቢተወደድ ካብታ ፅሕፍቲ እቲኣ ልክዕ ልቡ ተሃርም ነገር ስለ ዝረኸበ እዩ፣ ወይ እውን ከምኡ እንዳሓሰበ ከሎ እዛ ፅሕፍቲ እዚኣ ስለ ዝመፀቶ እዩ ከምኡ ኢሉ ክጥምታ ክግረማ ተገዲዱ። ሎሚ ዕድል ረኺብካ ካብዚ ኩሉ ሰብ ካብ ሚልዮናት ከምታ ዓይነት ደብዳቤ እቲኣ ክትፅሕፍ ዕድል እንተትረክብ እንታይ ምበልካዮ ንቢተወደድ ሎሚ ድሕሪ 21 ዓመት፣ ድሕሪ 22 ዓመት፣ ምናልባት 23 ዓመት እዩ ሎሚ። ምናልባት ከምቲ ንሰምዖ ብሂወት ኣሎ ንሰምዕ። ሕጂ ኣነ ምስ ቢተወደድ እራኸብ እየ፣ የዕልሎ እየ። ስለዚ ክብለልካ ዝተደልዮ ነገር እንተለካ፣ በቃ ንሰብ ኣይትንገር እምበር፣ ቀስ ገይረስ ከብፅሓ እየ ዝብለካ ሰብ እንተትረክብሲ እንታይ ምበልካዮ ንቢተወደድ ሎሚ? እንታይ ኢልካ ምፅሓፍካሉ? እዋ፣ ሕጂ እኳ እንታይ መስለካ፣ እቲ ሽዑ ወፂኡ ካልኣይ ግዜ እንተኣኻትሉ ክገብረሉ ዝኽእል ኩነታት እወ ነይሩ፣ ዕድላት ነይርዎ። እዩ ነይሩ እቲ ነገር ሽዑ ኣብቲ እዋን እቲ ናተይ ዝነበረ ኣተሓሳስባ። ግን እንታይ ኣነ ተረዲኤ፣ ድሮ እቲ ኣነ ዝብሎ ዘለኹስ እሱ በፂሕዎ ንዑ ሓሊፍዎ ከም ዝነበረ እዩ ኮይኑ እወ እወ። ክእሰር ከም ምዃኑስ ይፈልጥ ነይሩ እዩ። 100 ካብ 100 ይፈልጥ ነይሩ እዩ። ክእሰር ከም ምዃኑ፣ ክቕተል ከም ምዃኑ፣ ንኽቕተል ኢሎም እውን ባይታ ይፈጥሩሉ ከም ዝነበሩ እኮ ክገልፅ ፀኒሐ ኣነ። ካብ ቤት ማእሰርቲ ክነውፅኣካ፣ ሓንሳብ ካብ ቤት ማእሰርቲ ወፂኻ ኢሎም ኣውፂኦሞ። እንደገና ከዓ ሓንሳብ ካብ ቤት ማእሰርቲ ክነውፅኣካ ኢሎም መፂኦሞ። ኩለ ንሱ እኮ ኣይደለየን። ንሱ እቲ ጋዲ ብጋዲ። ሕጂ ኢሳያስ እንታይ እዩ? ሰንኮፍ ልቡ ተኸደልካ ሓይሽ እንዲ ዝብል። ሰንኮፍ ልቢ ከለና፣ ኣብ ኣቕማንቲ ኢለ ከለና ግን ክንከይድ ኣይደለናን ምስኡ። ኢሳያስ ቀደም ሒዝና ዘይተቐትልዎ ገለ ብልና እንኳዕ ኣይመተ። መን እዩ ሕጂ ግን ኣብ መወዳእታ ግዲ ዝረአ ዘሎ ሰብ ብሓወልቲ ክረአ ከሎ፣ ኢሳያስ ግን ከመይ ጌርካ ኢኻ ዝረአ ኣብዚ እዋን እዚ? ኣብኡ እኮ እዩ ዘሎ እቲ ፍልልይ። ስለዚ ቢትወደድ ቀደም ሒዙ ይፈልጥ ስለ ዝነበረ፣ ዋላ እቲ ኣነ ዝፀሓፍኩሉ ነገር እውን ድሮ ሓሊፍዋ ስለ ዘሎ ንሱ፣ ንሳ ከም ትመፆ እንዳፈለጠ ይገብራ ከም ዘሎ፣ ንሳ ከም ትመፆ እንዳፈለጠ ግን እንታይ እዩ በታ ዝረኸባ ሓፃር ግዜ እታ መልእኽቱ ናብ ህዝቢ ከብፅሕ ደሊ ነይሩ። ካብ ቃሉ ከዓ ስለ ዝወፀ እሞ እቲ ዘረባታ ከዓ ቀሊል ስለ ዘይነበረ እቲ ዘረባ ንሱ ዝበሎ ነባሪ ሰነድ እኳ እዩ ተዛሪቡ፣ መፅሓፍ እኮ እዩ ተዛሪቡ። እታ ናይ 10 እሱ ዝሃባ ኣብቲ ዓዲ ዝሃባ ዘረባ ሲ ኣዝያ መፅሓፍ እያ። ስለዚ ስለ ዝኾነ ዋላ ሓንቲ ቢተወደድ ካብቲ ኣነ ዝብሎ ዘለኹ ሓሊፉ እዩ ነይሩ ኮይኑ ንዓይ ዝስማዓኒ። ግን ስጋብ ክንድዚ ዝሓስብ ሰብ ደኣ ታዋይ እዩ፣ ከመይ እዩ? ተገሪሙ። መታስ ፅቡቕ ስምዒት ሰይባቶ ኣላ ንሳ። ፅቡቕ እዩ ነይሩ፣ ግን ኣነ ደኣ ደይሓሊፈ ዘለኹ እሞ ካብኣ እዩ ድብሎ ነይሩ ኢለ እየ ትሓስብ። ተረዲኒ፣ ተረዲኒ። እዚ እዩ። እሞ ኣብ መጨረሽታ እዚ ኣጋጣሚ እዚ ምኽንያት ብምግባር እዚ ሎም መዓልቲ ነመሓላልፎ ዘለና ፕሮግራም ናብ ሕድሪ ጀጋኑና ፓልቶክ ፌስቡክ ይስማዕ ኣሎ። ቀፂሉ እውን ናብ ኣሰና ቲቪ ክለኣኽ እዩ። ብኡ ቢሉ ከዓ ሙሉእ ህዝቢ ኤርትራ ኣብ ውሽጥና ወፃእን ዘሎ ክሰምዖ ክከታተሎ፣ ካብዚ ከዓ ገለ ነገር ክመሃር እዩ። በዚ ኣጋጣሚ እዚ ንህዝብን ሃገርን እንታይ መልእኽቲ ክተመሓላልፍ ትደሊ? ንህዝብን ሃገርን እንታይ መልእኽቲ ከተመሓላልፍ ትደሊ እያ እታ ሕቶ። ፅቡቕ ዘረባ እዩ። ኣብዚ ሕጂ እንታይ እዩ መስለካ፣ ብሕፅር ዝበለ ጥራይ ኣነ እታ መልእኽተይ፣ እዋን ናይ መሰጋገሪ እዋን እዩ። ኣብዚ ናይ መሰጋገሪ እዋን ዝተፈላለየ ዓይነት ድልየት ክህልወና ክእል እዩ ሰባት። ሕጂ ንኣብነት እንታይ ዓይነት ለውጢ ኢና ክነምፅእ ዝበሃል ሕቶ እንዲ ዝመፅእ፣ መሰረታዊ ለውጢ ኢና ንደሊ፣ ፅገናዊ ለውጢ ኢልካ ዘረባታት ኣሎ። ኣብኡ ብዙሕ እንተደይ ክስታይ ተደይ ገበርና እቲ ዝበለፀ እዩ። ኣብኡስ ብዙሕ ኣብቲ ናይ ምስግጋር እዋን ንሕና ክንፈልጣ ዘላትና ከምዚ ዓይነት ኩሉ እቲ ንሕና ክንሰጋገሮ መሰጋገሪስ መሰጋገሪ ጥራይ እዩ፣ ካልእ ኣይኮነን። እቲ ድልየታትና ብዛዕባ ቅዋም ኣብ መሰጋገሪ እዋንስ ብዛዕባ ቅዋም ክንዛረብ፣ ብዛዕባ ክስታይ ክንዛረብ መሰጋገሪ ኢና ንብል ዘለና። ናይ ሕጊ ነገር ንሕጊ እዩ ዝግደፍ። ገበነኛ ገለ ኢልካ እውን ተቐዳዲሙ ዝመፅእ ዘረባ ኣሎ። ኣብዚ ከምዚ ምስግጋር ተኮይኑስ መን እዩ ደሰጋግር እዩ እቲ ዘረባ። ኣብ ምስግጋር ተኮይኑ ከዓኒ እቲ ደሰጋግር እቲ ምስቲ ስርዓት ዝፀንሐ ዝተጠርነፈ ሓይሊ እዩ እቲ ደሰጋግር ከም ንዓይ ዝርዳእኒ። በቲ ሓደ ወገን እዩ። በቲ ሓደ ወገን ከዓ እቶም ኣብ ትሕቲ ምሕደራ ናይ ኢሳያስ ኮይኖም ዘለዉ መራሕቲ እውን ኩሎም ንሳቶም ብዓይኒ እንተኣኻትሎ ጥራይ ርኢናዮም እንተዘይጎሰናዮም ሓይሽ። እንታይ ማለት እየ? እቲ ገበን ዝገበረስ ኩሉ ግዜ ናይ ሕጊ ነገር እንድዩ። ምስ ስርዓት ኮይኑ ገበን ዝገበረ ፅባሕ ንግሆ ብሕጋዊ መገዲ ጥራይ። ከምዚ ናይ በዓል ቢትወደድ ዕድመ ፍታሕ ኢልካ ዘረባ ከዓ የለን። ዕድመ ፍታሕ እንዲ ተኣሲሩ ቢትወደድ ኢሳያስ ስጋብ ሕጂ ብሂወቱ ስለ ዘሎ ኩሎም ተኣሲሮም ኣለዉ ዕድመ ፍታሕ። ኢሳያስ ምስ መተ ክወፁ እዩ እቶም ሰባት ዘሎ እቲ ነገር ብሂወት ኣልዮም እንተኮይኖም። ከምኡ ጌርናስ ኣይነኣስርን ኢለ እየ ዝሓስብ። ስለዚ ኣብዚ መስርሕ ምስግጋር ንሰጋገር ኢና ዘለና እሞ እቲ ተጋደለ፣ እቲ ኩሉ ተጋደለ ተጋዳላይ በዓል ስልጣን ይኹን ኣባል ሰልፊ ይኹን ተራ ይኹን ኩላህና ኢና ብሓባር ነቲ መከራ ሓሊፍናዮ። ኩላህና ከዓ ኢና ተጠቢስና ዘለና። ስለዚ ጥራይ ኣብ ምስግጋር ዘተኮረ ኣጠማምታ እንተሓዝና ሓይሽ ነዚ እዋን ዝመስል ዓይነት ኣገባብ ቃልሲ ወይ ምርጫ ናይ ቃልሲ እንተወሰድና ሓይሽ። ገና ከይተበገስና ፅባሕ ንጎ ዝመፅእ ነገር እንዳምፃና ክንተናኮብ እንድሕር ኮይና ግን ከምኡ ዝገብረና እሞ እቲ ስርዓት እዩ ባዕሉ። መታን ከይንጥርነፍ፣ መታን ካብ ሕጂ ሒዝና ፋሕ ክንብል እሱ ዕድመ ክልክም። ንነገሩ እንኳዕ ቀልጢፉ እዩ ኣይመተ ኢሳያስ ኣፈወርቂ። ከምቲ ዝበልኩኻ ከመይ ደልዎ መራሒ ቀቲሎምልና ከምዚ ገይሮምልና ክብል ምነበረ ህዝቢ ኤርትራ። ግና ምስግጋር ስለ ዘለና ሕጂ እቲ ህዝቢ ኩላህና በብዘለናዮ ሕጂ ፅቡቅ ተነዓዒምና ዘለና መስለና ኣነ። ብዙሓት ምሁራት ኣለውና፣ ብዙሓት ሰበ ስልጣናት ዝነበሩ ኣለውና፣ ብዙሓት ኢቭን ኣሎ እቶም ኩላህና እቶም ተጋደልቲ ነበርና። እቲ ህዝብና ናብዚ እዋን እዚ ናብ ናይ ሓባር ኣረኣእያ ንመፅእ ዘለና እንዲ ኮይኑ ዝስምዓኒ። በዚ ኣጋጣሚ እዚ ሕጂ እንታይ ክብል ዝፍትን ኣነ፣ እቲ ሓደ እቲ ምርጫ ናይ ቃልስና ምስግጋር እዩ። ኣብ ምስግጋር ከዓ እቲ ከሰጋግር ዝኽእል እዩ ዝሰግር። ስለዚ ሓደ ግዜ ኮርዮም ነይሮም፣ ምናልባሽ እታ ደርጊ ክትምስረት እያ በስመራ ኢለ ፅሒፈ ነይረ፣ ናይ ህግደፍ ደርጊ ክትምስረት እያ። እቲ ካብቲ ሰራዊት እዩ ነቲ ፀጥታ ከሰጋግር ዝኽእል። ኣብ ምስግጋር ተቐዳማይ ዝረአ ምውሓስ ሃገር እዩ። ምውሓስ ሃገር ከዓ ንሰራዊት እዩ ዝምልከት። ስለዚ ኣብቲ ምስግጋር ካብቲ ሰራዊት ዝወፀ ሓይሊ ጥራይ እዩ ከሰጋግረና ዝኽእል እሞ ካልእ ኮይኑ ክስምዓና የብሉን። ንሕና ካልእ ክንምነ ስለ ዝፀናሕና ሕጂ ናብዚ ከመይ ኢልና ንምለስ ክኸውን ይኽእል እዩ ዘዛረበና። ኩሉ ህዝብን ሰራዊትን መንእሰዩን ህዝቡን ግን ክንፈልጣ ዘለዎ ንሰጋገር ስለ ዘለና እቲ ደሰጋግር ጥራይ ደሰጋግር። ኣብኡ ዝተረፈ ግን መራሕቲ ወይን ባዕሎም እዮም ክመርፁልና። እንድሕር ከምኡ ዕግርግር ንብል ኮይና እሞ መራሕቲ ክትመርፁ ይከኣልኩምን። ሓንቲ ክንፈልጣ ዘላትና ህዝቢ ኤርትራ ከዓ ምሕደራ ኣይናትኩምን እዩ ዝበሃል ዘረባ ኣሎ። ኣቱም ሰባት እዛ ኤርትራ ብዙሕ እያ ተፈቲና። እቲ ሰውራ ንባዕሉ ናይ ኣስላም እዩ ነይሩ፣ እቶም ክርስትያን ኣይደገፍዎን ተባሂሉ እዩ። ሕጂ እኮ ንባዕሉ እቲ ናፅነት ናይ ህዝቢ ኤርትራ ጠለብ ከም ዘይነበረ ክመስል ናብ ሪፈረንደም ዶ ናብ ምድማር ዶ ክንወስዶ ኢና ዝብሉ ዘለዉ፣ እቲ ወዲ ከበሳስ ነቲ ናፅነት ኣይተበገሰሉን ኣይተቃለሰሉን ዝበሃል። ኣቱም ሰባት ብዙሕ እዩ ዝፀገምና፣ ኣይሕቕና ንሕሰብ። ስለዚ እቲ ርኢና ስኢናዮ ዘለና ናፅነት መታን መመሊሱ ዕድመ ከየንውሕ እምበር እኳ ድሕሪ ሕጂስ ምስኡ ኣይኮናን፣ መታን መመሊሱ ዕድመ ከየንውሕ ኣብ መስርሕ ምስግጋር ስለ ዘለና ነዚ ምስግጋር ብክፉት ሓንጎል ብክፉት ልቢ ንቀበሎ። መን እዩ ደሰጋግር? ከሰጋግር ዝኽእል እዩ ደሰጋግር፣ ሰራዊት። ካልእ እቲ ብግዳም ዘሎ ከዓኒ ኣይክእልኒ ይኮንኩን ዝብል ዘለኹ። ማእለያ ዘይብሉ ምሁር ኣሎ፣ ማእለያ ዘይብሉ ለባም ኣሎ፣ ማእለያ ዘይብሉ መንእሰይ ኣሎ። ስለዚ ኩላህና ኮይና እቲ ምስግጋር ክንገብሮ ኢና እሞ ኣብዚኣ ነፍሲ ወከፍ ኤርትራዊ ኣተሓሳስቡን ኣረኣእዩን ኣግፋሕ ኣቢሉ ክጥምት እላቦ። የቐኔልና ወዲ ጥሮታ ተስፋ ሚካኤል፣ ብጣዕሚ ሃናፂ፣ ኣዝዩ ብጣዕሚ ጠቃሚ። ጥራይ ነቲ ናይ ቢትወደድ ታሪኽን ባህርን ተዓፃፃፍነትን ኣብ ቃልሲ ዝነበሮ ተራን ዘይኮነ፣ ብሓፈሻ ኣብ ቃልሲ ክንክተሎም ዘለና ምልኪ ማለት እንታይ ማለት ምዃኑ፣ እዚ ምልኪ እዚ ሕጂ ዝጀመረ ዘይኮነ ካብ ቅድም ዝፀንሐ ዓገብ ክበሃል ዝነበሮ ምዃኑ፣ ኮታ ዘየልዓልካዮ ነጥቢ ዳርጋ የለን። እዚ ከዓ ኪንዮ ቢተወደድ ብዙሓት ንቢተወደድ ዝመስሉ ኣብ ናይ ቢተወደድ ቦታ ከም ዘለዉ፣ እቲ ናህና ቃልሲ ከዓ ክብደቱ ዝያዳ ከም ዘጥጥ ዝገብሮ ከዓ እቲ ሽግር ግፍዒ ኣብ ልዕሊ ኤርትራውያን ዝወርድ ዘሎ ንምዃኑ ብዘየማትእ መልክዑ ክተረጋግፅ ክኢልካ ማለት እዩ። እሞ ኣይ ቲንክ ካብቲ ትፅቢት ዝገበርናሉ ንላዕሊ ኢኻ ኣዝዩ ኣስተምህሮ ሂብካና ዘለኻ። እሞ ብዘይቀልዓለም ግዜና ዘይተደረተ ኣዝዩ ዕድል ዘለዎ ነይሩ እንተዝኸውን ካብዚ ንላዕሊ ክትምህረናስ ብእውነት ዝያዳ ምሳኻ ከሕልፎ ግዜ ደስ ምበለኒ። ብዝኾነ እቲ ዕድላት ነዛ ፕሮጀክት እዚኣ ተመዲቡ ዘሎ ክንድዚ ስለ ዝኾነ እቲ እዋን እቲ ግዜ ተዋሂብና ዘሎ፣ ብድሕሬኻ እውን ካልኦት ከምዚ ዝፅበዩ ተራ ስለ ዘለዉ፣ ኣይ ቲንክ እዚ ናይ ሎም መዓልቲ ፕሮግራምና ደረት ክንገብረሉ ክንግደድ ኢና። ግን ሓደ ነገር ኣንቢረ ክሓልፍ ዝደሊ ከዓ እንታይ እዩ? እዚ ናትካ ኣፍልጦ፣ እዚ ናትካ ዓቕሚ፣ እዚ ናትካ ቁሙጥ ሃብቲ ኣይ ቲንክ ከይነቕዘና ምእንቲ ክንጥቀመሉ ኢና ድሕሪ ሕጂ። ብዙሓት ክመሃሩሉ፣ ብዙሓት ክጥቀሙሉ፣ ገና ደይተኳዕተ፣ ደይተበለ፣ ደይተፋሕረ ውህሉል ተመክሮ፣ ውህሉል ዓቕሚ፣ ውህሉል ሽግር እውን ኣለካ ብዘይቀልዓለም። ስለዚ እዚ ንህዝብና ክፈልጥ፣ ካብዚ ከዓ ክመሃር ምእንቲ ክኽእል፣ ብተዛማዲ ካልእ መዓልቲ እውን ከምዚ ገይረ ክርብሸካ እየ እሞ፣ ኣይ ሆፕ ከዓ ከምዚ ናይ ሎም መዓልቲ ሓንጎፋይ ኢልካ ክትቅበለንን ክተንግደንን ትፅቢት ክገብር እየ ማለት እዩ። ነዚ ዝነበረና ግዜ ግን ኣዝየ ዘመስግን። ኣብ ሕድሪ ጀጋኑና ፓልቶክ ከምኡ ከዓ ኣብ ሕድሪ ጀጋኑና ፌስቡክ ኮንኩም ነዚ ፕሮግራም ትከታተልዎ ትሰምዕዎ ዘለኹም፣ ከምቲ ኣቐዲመ ክገልፆ ዝፀናሕኩ ጋሻና ክቡር ተጋዳላይ ተስፋ ሚካኤል ወይ ከዓ ወዲ ጥሮታ ምሳና ፀኒሑ ኩሉ እቲ ዘድሊ ስንቅን ምግብን ሂብና ከዓ እቲ ሰዓቱ ይኣክል ኣሎ። በዚ ክንፋነው ኢና። እስኪ መፋነዊ ዕምባባ ግበሩለይ እሞ ወዲ ጥሮታ ከዓ ንመፋነዊ ትብለና ነገር እንተሎ ናይ መጨረሻ ዕድል ንዓኻ ክበካ። እዋ ናተይ ሓፂር እዩ። ኣብ ዘለኹሞ ዕድመን ጥዕናን ሃብኩም። ተረከብቲ ሃገር ኢኹም፣ ተረከብቲ ሕድሪ ኢኹም። ስለዚ ፅባሕ ንግሆ ነታ ሃገር ብየናይ መገዲ ከም ትወስድዋ ትገብርዎ ኣብ ዘለኹም ቃልሲ ዓወትን ኣሳልጦን ክበኩም እምነ። ኣነ ከዓ ብሂወተይ ክሳብ ዘለኹ ኩሉ ግዜ ምሳኹም ኣለኹ። ምክንያቱ እታ ዝደለናያ እንታ ዝወፈርናላ ናፅነት ጠፊኣ እንድያ ዘላ። ስለዚ ሕጂ ነዛ ዝጠፍአት ሃገር ከነናዲ ቅድም ናፅነት ክነምፅእ ኢና። ሕጂ ከዓ ነታ ደምፃናያ ዝጠፍአት ናፅነት ክንረክብ እንዲ ዘሎ እቲ ቃልሲ። ስለዚ ኣብ ክልቲኡ ምብራቕ እውን ኣብቲ ምዕራብን ናይ ሂወትና ኣብ ቃልሲ ኢና ዘለና፣ ምሳኹም ኣለና ኩሉ ግዜ። ስለዚ ኣጆኹም ኣጆና ኣብቲ ዝተደለየ ክንበፅሕ ኢና። ወደሓንኩም። ቴንክ ዩ። የቐኒየልና ወዲ ጥሮታ፣ ብጣዕሚ የቐኒየልና። ምሳኻ ዝነበረና ፃንሒት ብጣዕሚ ፅቡቅ ነይሩ። እሺ፣ ቻው። ቻው ቻው።